ከመይ ውዒልኩም? ከመይ ኣምሲኹም ኩልኹም? እግዚኣብሔር ይመስገን ኣቦና፣ ከመይ ውዒልኩም? እግዚኣብሔር ይመስገን፣ ደሓን ኢና። ከመይ ውዒልኩም? መስገን ኣምላኽ። እግዚኣብሔር ይመስገን ኣቦና፣ ከመይ ውዒልኩም? ከመይ ቀኒኹም? ከመይ ኣለኹም እውን? ሰላም ኢና፣ እግዚኣብሔር ይመስገን፣ እግዚኣብሔር ይመስገን። ግበሩልና፣ ኣዚና ንናፍቕ ኣለኹ፣ ግን ኩሉ ሻዕ ኣብ መስመር እወ፣ እግዚኣብሔር ይመስገን። መርዓታት ብኸድ ብኻድ ኣይኮንኩን። እቲ ካብ ዝቐይር ኣቢሉ መርዓ ገለ መለ ኣብ ኩላ ግን ኣለኹ። ኣብታ ሳይ መሰጋሽ ግን ኣይጠዓመንን፣ እቕሬታ ግበሩለይ። ጸገም የለን። ኣነ እውን ብዙሕ እየ ድናፍቕ፣ ነዛ ምሸት ዝጽበያ እንዴ ኣለኹ። እንዳተኸታተልኩዋ ግን ምስ ስታይ ሓደ ሓደ ተጋጥም። ደሓን፣ ደሓን። ኣጋጥሚ፣ ኣጋጥሚ። ኣይገድፈናን እዩ ኩሉ ጽቡቕ፣ እግዚኣብሔር ይመስገን። እግዚኣብሔር ይመስገን። ዲያቆን ወደይ፣ ሓሳብካ ምልኣልካ ነቦታትካ መሲልካ ርእየና። ኣሜን፣ ኣሜን ማማ በል። Thank you። እዞም ደቀይ ሓጎሰ ሰላም፣ እንኳዕ ብኸምዚ ዕለት ኣብዚ ክቡር ዕለት ተራኸብና ከዓ ነመስግኖ ንኣምላኽና። ኣሜን። ይመስገን። እሺ ኣቦና፣ ጸሎት ክጅምሩልና። ዩቲዩብ ጀሚሩ ኣሎ ኦልሬዲ። ኧረ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ። በቅድስት ሥላሴ ዘአምን ወእትማኅፀን ክሕደከ ሰይጣን። ኣሜን። በቅድመ ዛቲ እምየ ቅድስት ቤተ ክርስቲያን እንተ ይትስመይ ማርያም ጽዮን ለዓለም ወለዓለመ ዓለም። ኣሜን። ንሰብሐከ ንባርከከ እግዚኦ ንትአመነከ ንስእለከ እግዚኦ ናስተበቍዐከ ንገንነከ እግዚኦ ንቀኒ ለስምከ ቅዱስ። እሰግድ ለከ ዘለከ ይሰግድ ኩሉ ብርክ ወለከ ይትቀነይ ኩሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት። አምላክ አንተ ለኩሉ ዘሥጋ ወለኩሉ ዘነፍስ ንጼውዐከ ንበከ መሐረነ ቅዱስ ወልድከ እንዘ ይብሉ አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚኣብሔር ኣምላኽና፣ ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ዓለም እትነብር፣ ካብ ምሥራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለኣለም ዓለም እተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዛእካ፣ ፍግም ኢልና ድማ ንሰግደልካ። ሰዓት መዓልቲ ዝባረካልና ቅዱስ እግዚኣብሔር ኣምላኽና፣ ሰዓት እዛ ምሸት እዚኣ ድማ ባርኸልና። እንኣትዎ ዘሎና ዘመን ድማ ኣምላኽና ንሕና እንሕደሰሉ፣ በተሓሳስባና እንልወጠሉ፣ ብመንፈስ እንዓብየሉ ዘመን ግበረልና። ኩሉ ናይ ዓለምና ነገር ናብ ጽቡቕ ዝቕየረሉ ድማ ግበረልና ኣምላኽና። ከምቲ ንሃዋርያት ዝምሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ማማ ኤልሳቤጥ ካሜራ ዕጸውያ። ካሜራ? ካሜራ ክዕጸውያ። ይፍታሕ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለቡሩክ ከሣቴ ብርሃን አንትሙ አበው ካህናት ወአበው ዲያቆናት ዕድዋን ሳይሩ ሕፃናት በበስመክሙ ኩኑ ፍቱሓን ወንጹሓን ኢይረስየን እስከ ኵልዋን ሰማያት። እግዚኦ መሐረነ ክርስቶስ ትማል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ ትማል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነ ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦ ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊሩናን ረዲኡናን እዩ፣ ሓሊውናን ኣቕሪቡናን ተቐቢሉናን ተማቕብናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣ ብፍጹም ሰላም ክሕልወና ኩሉ ንዝሕ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብሪ ነመስግነካ ኣለና፣ ስለ ዝሰወርካናን ዝረዳእካናን ዝሓለኻናን፣ ናባኻ እውን ስለ ዘቕረብካናን ተቐበልካናን፣ ስለ ዘዕቆብካናን ዘጽናዕካናን፣ ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ። ጎይታ ይቕረ በለልና። ኦ መፍቀር ሰብ፣ ስለዚ ንልምነካ ከም ምሕረትካ እውን ደለና፣ ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብፍርሃ ብፍጹም ሰላም ክንፍጽማ ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣን፣ ምኽሪ ክፉኣት ሰባትን ምልዓል ጸላእን፣ ኦ ጎይታ፣ ካባይ ኣርሕቕ። ኣሜን። ኩሉ ህዝብኻ እውን ኣርሕቕ። ካብ ዙርያ ኣብ ዘዘለናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዘልና። ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ካብ ኩሉ ክፉእ ኣድሕነና፣ ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለዓለመ ዓለም ኣሜን። ኣሜን። ናይ ንስሓ መዝሙር፣ መዝሙር 51። ብኣምላክ ኣምሳልኻ መሓረኒ። ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ፍርድኻ ንጹህ ኰንካ ትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ፣ ብኣበሳ ተወለድኩ፣ ነይ ከኣ ብሓጢኣት ጠነሰተኒ። እንሆ፣ ንሓቂ ኣብ ውሽጢኻ እትደልዮ ኣብ ሕቡእ ጥበብ መሃረኒ፣ ምእንቲ ክጸርስ ብስምዒት ኣጽርየኒ። ካብ በረድ ቅጹዕ ዶ ሕጸበኒ፣ እተን ዝቐጥቀጥካየን ኣዕጽምቲ ሕጎሳ፣ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ ደምስሶ። ኣምላኽ ጽሩይ ልቢ ፍጠረለይ፣ ቅኑዕ መንፈስ ከኣ ኣብ ውሽጠይ ኣሐድስ። ካብ ገጽካ ኣይትደርብየኒ፣ ቅዱስ መንፈስካ ኣይተግድፈኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረሲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ድማ ኣናግፈኒ። ልሳነይ ንጽድቅኻ እልል ክትብል እያ፣ ጎይታይ፣ ኣፈይ ምስጋና ክነግር። ከናፍረይ ክፈት። መስዋእቲ ባህ ኣየብለካን እዩ፣ እንተዘይኮነስ መቕረብኩልካ ነይረ። ንመስዋእቲ መራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኣምላኽ ንስቡርን ቅጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ መካትያት ኢየሩሳሌም ንደቕ። ሽዑ ብመስዋእቲ ጽድቂ፣ ብዝሓሪ መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌ ሉያ። ጸሎት ግዜ ድቃስ ንጉርሶ። ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ኣሜን። ኣብኣ ከለኹም መዝሙር ዳዊት መበል 130 ኣቦና ክትጽልዩልና። ማማ ብረይ፣ መዝሙር ዳዊት መበል 131። ኣዴና ኤልሳቤጥ፣ መዝሙር ዳዊት መበል 133። እግዚኣብሔር ንስኻ ታቦት ሓይልኻ እንተ ዋይ፣ ጠፊእና፣ ጠፊኡ ኢለከ። 131 ኣዴና፣ 133 ኣዴና ኤልሳቤጥ። ጠፊኡ፣ ጠፊኡ። ኣበይ ደኣ ኣሎ ከይዱ? ኦፋ። ቀስ በላ ደሓን፣ ኦንላይን ኢና ዘለና። ድምፂ ዕፀዋ። ሕጂ ረኺበያ። ይቕሬታ፣ ሓፀየና ኣሎ። 132 ዲኻ ኢልካኒ? 133። 133፣ ሕራይ። እንሆ ኣህዋት ብሓደ ሓቢሮም ኪነብሩስ፣ ልብኽን። ብውሽጢ ልብኽን። ገና ኢና ኣለና። ማማ ብረይ፣ መዝሙር ዳዊት መበል 134፣ ኣቦና መዝሙር ዳዊት መበል 137። ኣዴና ኤልሳቤጥ፣ መዝሙር ዳዊት መበል 141። ቀስ ኢልክን ክትጽልያ ኢኽን። 141። ማማ ብረይ፣ መዝሙር መበል 148 ዓው ኢልኪ ክትጽልይልና። እሺ። ኣቦና ኣቤ መልኣከ ሰላም፣ መዝሙር ዳዊት መበል 146። ካብ ስክሪን ተንብቢ ኣለኺ ወይስ መጽሓፍ ሒዝኪ ኣለኺ ማማ ብረይ? 141 ኢልካ ዲያቆን ወደይ? 148። 48፣ እሺ፣ ሒዘ ኣለኹ መጽሓፍ። በቃ፣ ኣነ ካብ ስክሪን ከንብበን 142፣ 147። እሺ። ዓው ኢልኪ ኣንብብልና። እሺ። 148። ንእግዚኣብሔር ነመስግኖ፣ ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብሩሃን ከዋኽብቲ ኣመስግንዎ፣ ኣቱም ናይ ሰማያት ሰማያት፣ ኣብ ልዕሊ ሰማያት ዘለኹም ማያትን ኣመስግንዎ። እሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕ ኩልኹም፣ ኣቱም ሓውን በረድን ኣሳሓይታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይትን ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳ ለመም እትብሉ፣ ነፈርቲ ኣዕዋፍን ነገስታትን ምድርን ኩላትኩም፣ ኣህዛብን መሳፍንትን ኩላትኩም፣ ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ናእሽቱ፣ ስሙ በይኑ ልዑል እዩ። ግርማኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡን ቀርኒ ኣልዓለ። ስለዚ ኩሎም ቅዱሳን ደቂ እስራኤል እቲ ዝቐርቦ ህዝቢ የመስግኑ ኣሎ። ሃሌሉያ፣ ሃሌሉያ። እስከ ነንብብ። ቅዱስ፣ ቅዱስ፣ ቅዱስ እግዚኣብሔር። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤልን ዝጽበ ነበረ። መንፈስ ቅዱስ ድማ ነበሮ፣ ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ። ንኣምላኽ እውን ከምዚ እናበለ ባረኾ፣ ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከም ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ኣሜን። ኣዴና ኤልሳቤጥ፣ እንሆ ኣብ ቅድሚ እቲ ቅኑዕ ፈራዲ ክኸውን ተዳልየ ኣለኹ። ክፍልታት ጸሎት። ድምፂ ተዓፅያትክን ኣላ ኣዴና ኤልሳቤጥ። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክኸውን ተዳልየ ኣለኹ። መን እዩ ሚት? ሄሎ፣ ሕጂ ክትሰምዑኒ ኣለኹም? እወ። መን እዩ ግን ሚት ገይሩኒ ደኣኒ? ኣነ እየ ዓንተወይ። ደስ ኢልክን ከተንብባ ብውሽጢ ልብኽን ኢለ። ሕራይ። ኦኬ። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ በየናይ ኣብ መሬት ትነብሪ ካብ ሃለኹሲ ተነስሒ። ምኽንያቱ መሬት ኣብ መቓብር ኣየወድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ፣ ኦ ኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ስብሓት ለኣብ ወወልድ ወመንፈስ ቅዱስ ሓደ ኣምላኽ ኣሜን። ኣሜን። ማማ ብረይ፣ መዋእል ሰብ ዘይውዳእ። እሺ፣ ሕራይ። መዋእል ሰብ ዘይውዳእ። እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባርክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኺ፣ ኣብቲ ሰለልተኛ ከዳዕን ስጋኺ ከለኪ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕን ዘርዕድን ስንባድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቕ ብርሃንካ እንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይዘኒ ወዘልፈኒ ወለዓለም ዓለም ኣሜን። ኣሜን። ኣዴና ኤልሳቤጥ ወንጽሕቲ ድንግል። ኣንብብኳ እንዲ ሕጂ። ካልእ ኢኽና ኣንቢብ። ሕራይ፣ ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርጊሐ፣ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ኣሜን። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም ትነብር ዘለኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይቲ እዘንቱ። ኣሜን። ኣሜን። እሺ፣ ማማ ብረይ፣ ውዳሴ ስሉስ ቅዱስ። እሺ፣ ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታት ዝተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋን ሙታን ክፈርድ ብኽብሪ ክመጽእ እዩ። ብኽብሪ ክመጽእ እዩ። እወ፣ ብኽብሪ ክመጽእ እዩ። ሕያዋን ምዉታን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወልድን ንመንፈስ ቅዱስ ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና። ኦ ጎይታ በደልና ይጸብጽበልና። ኦ ጎይታ ኣበሳና ይቕረ በለልና። ኣሜን። ጎይታ ንሕሙማት ብኻ ኣብጽሓዮ እሞ ምእንቲ እቲ ቅዱስ ኢልካ፣ ምእንቲ እቲ ቅዱስ ስምካ ኢልካ ፈውሶም። ኣሜን። ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዕርፍ ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኣሜን። ዝኾንካ ጎይታ ርድኣና፣ ልማና ከኣ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ ብሰማያት ትነብር ነብር ኣቦና ስምካ ይቀደስ። መንግስትኻ ይኹን። ናይ ዕለት መግብና መሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና እንደገና ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ክብርን ንዘለኣለም ናትካ እዩ እሞ ኣሜን። ገብርኤል መልኣክ ሰላምታ ሰላም። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍሬኹም ብሩኽ እዩ። ኦም እተ ጸጋ እዩ። ኦ ፍስሕቲ ደስ በልኪ። ሓጢኣትና ስርየልና ናብ ፍትው ወድኺ ኢየሱስ ክርስቶስ ምሕረት ለምንልና። ኣሜን ኣሜን። ኣቦይ መዓረይ ኣሜን። መምህር ሳራ። ክርያላይሶን፣ ክርያላይሶን። ክርያላይሶን፣ ክርያላይሶን። ኣዴና ኤልሳቤጥ፣ ቅዱስ ቅዱስ። ቅዱስ ቅዱስ። ቅዱስ ቅዱስ ቅዱስ፣ ቅዱስ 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 እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት፣ ሰራዊት ኣምላኽ ሓይልታት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረታን ምሕረትን ግበረልና። እቲ ብድልየትን ብዘይ፣ እንታይ ደኣ ኣቢልካኒ? እቲ ብድልየትን ብዘይ ድልየትን ዝገበርናዮ፣ እቲ ብፍላጥ ብዘይፍላጥ ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጌታ ይቕረ በለልና። ኦ ጌታ ከም ምሕረትካ ደኣ እምበር ከም ተግባርና ኣይኹን። ኦ ጌታ በከመ ምሕረትከ ኣምላክነ ወአኮ በከመ ምሕረትከ ኣምላክነ ወአኮ በከመ አበሳነ በከመ ምሕረትከ ኣምላክነ ወአኮ በከመ አበሳነ። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን እንደገና ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ኣስተስርይልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ ብሰላም ክንሓድር ሰላማት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃብ ህይወት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለመ ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝሰገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት እትመላእካ ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሓደገልና፣ ካብ ኩሉ ክፉእ ሓዘንን ስቅያትን ርድኣና፣ ብህልውናኦም ክነቆም ብቅዱሳን መላእክትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ኣስተስርይልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ። ተረፈ ግዜና ድማ ኣምላኽ ይባርኸልና። ኣሜን። ኣሜን። ስለ ዝነበረና ናይ ጸሎት ግዜ ንእግዚኣብሔር ኣምላኽና ክብርን ምስጋናን ንዑ ይኹኖ። ንሎሚ ድማ ከምቲ ልሙድ ኩሉ ግዜ ኣብ ነፍሲ ወከፍ ሰሉስ ካብ ሰዓት 6 ክሳብ ሰዓት 8 እንገብሮ ንባብን ኣስተንትኖን ሕቶን ርእይቶን ናይ ሃይማኖት ኣበው። ንሎሚ ድማ ከም ፍቓድ ኣምላኽ ሃይማኖት ኣበው ምዕራፍ 61 ክፍሊ 2 ካብ ቁጽሪ 1 ጀሚርና ከነንብብ ኢና። እግዚኣብሔር ኣብ ማእከልና ተረኺቡ ይምርሐና። ኣሜን። እሺ፣ ኣብ ቁጽሪ 7 ዘለዋ ንባባትና መምህር ሳራ፣ መዝሙር ዳዊት መበል 103 ቁጽሪ 22፣ ማማ ሙሉ፣ መዝሙር ዳዊት መበል 139 ካብ 8 ክሳብ 15፣ ሓፍትና ሉላ፣ ወንጌል ዮሃንስ ምዕራፍ 1 ቁጽሪ 9። ንባብ ካብ ቁጽሪ 1 ክሳብ ቁጽሪ 7። ከም ብሓድሽ እዚ ነገር መለኮት ዝተዛረበ ቅዱስ ጎርጎርዮስ ኣብቲ ብዛዕባ ወልድ ዝደረሶ ድርሳኑ ከም ዝበለ፣ ነቶም እግዚኣብሔር ቃል ኣብቲ ካብ ድንግል ማርያም ዝተወልደ ሰብ ሓደረ ንዝብሉ ኣነ ብህዱእ መንፈስ ከምዚ እናበልኩ ክሓቶም እየ። ናይ መለኮትን ሰብነትን ክልተ ህላዌ ብሓድሽ ግብሪ ብተዋህዶ ሓደ ዶ ኣይኮኑን እዮም? ከመይ እቲ ብኣካሉ ፍጹም ዝኾነ ህላዌ መለኮት ቃል ምስቲ ነባቢት ነፍሲ ዘላቶ ህላዌ ስጋ ተዋሃደ፣ ብስጋ ኸኣ ካብ ድንግል ተወልደ። እዚ ሰብ ኮይኑ ዝተራእየ ኸኣ ካብ ኩሉ ካብ ድንግልና ወላዲቱ ተወሊዱ ናብ ዓለም ኣተወ። ብልደቱ ኸኣ ድንግልና ወላዲቱ ኣይለወጠን። እታ ዝጸረቶ ማህፀን ድንግል ኣይተለወጠትን፣ እንታይ ደኣ ከም ቀደማ ኣጽንዓ። ብህላዌ መለኮት ከይተራእየ ብህላዌ ስጋ ተራእየ። ብህላዌ መለኮት ከይተራእየ ብህላዌ ስጋ ተራእየ። ኣብ ኩሉ ቦታ ምሉእ ዝኾነ ንሱ ከመይ ኢሉ ይረአ? ኣብ ኩሉ ምሉእ ክንሱ ካብኡ ዕሩቕ ዝኾነ ቦታ የልቦን። መምህር ሳራ። መዝሙረ ዳዊት 103 ዲኻ ኢልካኒ? እወ፣ ቁጽሪ 22። ኦኬ። ሰላም ቤተሰብ መድኃኔዓለም፣ ሶሪ ኣንቶይ። ኩሉ ግብርታቱ ኣብ ኩሉ ስፍራ ግዝኣቱ ንእግዚኣብሔር ባርኹ። ነፍሰይ ንእግዚኣብሔር ባርኺ። ኣሜን። ቃል ይሰምዓልና። መበል መዝሙር 139 ካብ 8 ክሳብ 15። ንሰማይ እንተ ደየብኩ ንስኻ ኣብኡ ኣለኻ። መንጸፈይ ኣብ ሲኦል እንተ ኣንጸፍኩ እንሆ ንስኻ ኣብኡ ኣለኻ። ኣኽናፍ ወጋሕታ እንተወሰድኩ ኣብ ወሰን ባሕሪ እንተ ተቐመጥኩ ኣብኡ ኸዓ ኢድካ ክትመርሓኒ የማነይቲ ኢድካ እውን ክትሕዘኒ እያ። ጸልማት ይኽውለኒ፣ ኣብ ዙርያይ ዘሎ ብርሃን ከዓ ለይቲ ይኹን እንተበልኩ፣ ንኣኻስ ጸልማት እኳ ኣይጽልምተካን፣ ለይቲ ኸዓ ከም መዓልቲ ተብርህ። ጸልማት ብርሃንን ንኣኻ ሓደ እዮም። ንኹላሊተይ ንስኻ ፈጠርካዮ፣ ኣብ ከርሲ ወላዲተይ ኣሊምካኒ፣ መስተንክርን ጽድቅን ጌርካ ፈጢርካኒ ኢኻ እሞ ከማስወካ እየ። ግብርታትካ መስተንክር እዩ፣ ንነፍሰይ ኣጸቢቓ ትፈልጦ። ብሕቡእ ምስ ተፈጠርኩ፣ ኣብ ከርሲ ምድሪ ምስ ተኣለምኩ፣ ኣዕጽምተይ ኣይተኸወላኻን። ኣሜን። ስለ ቃላት ኩሉ ምስጋና ይኹን። ኣሜን። ሰላም ስድራ ቤት መድኃኔዓለም፣ ከመይ ቀኒኹም? ከመይ ውዒልኩም? ሄሎ። እግዚኣብሔር ይመስገን ሓፍትና ሉላ። እግዚኣብሔር ይመስገን። ዮሃንስ ምዕራፍ 1 ቁጽሪ 9። እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ። ኣሜን። ሕራይ ኣብ ቁጽሪ 8 ዘላ ንባብ ማማ ብረይ፣ ዕብራውያን ምዕራፍ 2 ቁጽሪ 12። ንባብ ቁጽሪ 8። ኣማኑኤል በቲ ሞት ዝቕበል ስጋኡ ደኣ እምበር ንጸላኢ ብሓይሊ መለኮቱ ክስዕሮ ኣይፈቐደን። ኣማኑኤል በቲ ሞት ዝቕበል ስጋኡ ደኣ እምበር ንጸላኢ ብሓይሊ መለኮቱ ክስዕሮ ኣይፈቐደን። ምእንቲ እዚ ድማ ሃዋርያ ጳውሎስ ናብ ዕብራውያን ከምዚ እናበለ ጸሓፈ፣ ሰባት ብስጋን ደምን መሲሎምዎ እዮም እሞ፣ ንሱ ድማ ዳግም ብሞቱ ከምኣቶም ኮነ። ዕብራውያን 2:12። ዕብራውያን 2:14 ድያ ዲያቆን ወደ? 12። ኦ፣ በላ ብናተይ 10፣ ደሓን 12 ክገብራ እያ። ደሓን ካብ 12 ክሳብ 14 ኣንብብያ። እሺ፣ ሕራይ። 12 ተላ ናትኪ። 11ን 12ን ብሓደ። ማለት እቲ ዝቕድስ፣ እቶም ዝቕደሱን ኩላቶም ካብ ሓደ እዮም። በዚ ምኽንያት እዚ ኸኣ ስምካ ንኣሕዋተይ ክነግሮም፣ ኣብ ማእከል ማሕበር እውን ክዝምረልካ እየ ኢሉ ኣሕዋተይ ብምባሎም ኣይሓፍርን እዩ። ደጊም ከኣ ኣነ ኣብኡ ክኸውን እየ፣ ከም ብሓድሽ እውን እኔኹ፣ ኣነን እቶም ኣምላኽ ዝሃበኒ ውሉድን ይብል። እምበኣርሲ ብሓቂ ንዘርኢ ኣብርሃም ኣልዓሎም እምበር ንመላእኽትስ ኣየልዓሎምን። እሞ ኣቱም ውሉድ ብደምን ስጋን ካብ ዘይሓብሩስ ብሞት ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር፣ ንሱ እውን ዲያብሎስ እዩ። ነቶም ብፍርሃት ሞት ብዘሎ ዘመኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ከውጽኦም ኢሉ ንሱ እውን ብእኡ ሓበሮም። ኣሜን። እሺ፣ ቀጺልና ኣብ ቁጽሪ 11 ዘለዋ ንባባትና መምህር ሳራ፣ ወንጌል ማርቆስ ምዕራፍ 14 ቁጽሪ 33፣ ማርቆስ 14:33፣ ማማ ሙሉ፣ ወንጌል ዮሃንስ ምዕራፍ 12 ቁጽሪ 27፣ ወንጌል ዮሃንስ ምዕራፍ 12 ቁጽሪ 27፣ ንባብ ቁጽሪ 9 ክሳብ 11። ቅድሚ ትንሳኤ ክኸውን ዘለዎ ሞት ከይቀደመ ከመይ ኢሉ ትንሳኤ ይኸውን? መለኮት ኣይመውትን እሞ ናይቲ ዝመውት ስጋ ብምውሃድ እንተዘይኮይኑ ሙማት ከመይ ኢሉ ይከኣል? ካብ ኣብ ጥንተ ልደቱ ብመከራ ኣይኮነን፣ ከምኡ ድማ ብመለኮቱ መከራ ሞት ኣይረኽቦን እዩ። ካብ ድንግል ጽንሰቱ ብዘይ ዘርኢ እዩ፣ ብሞቱ ኸኣ ጥፍኣት ኣይረኽቦን እዩ። ኣብ ወንጌል ማርቆስ ንሱ ከም ዝጓሃየን ከም ዝተከዘን እዩ። እቲ ጓህን ትካዘን መከራ ነፍሲ እዩ። መከራ ስጋ ድማ ጥሜትን ጽምኣትን ድኻምን መገዲ ምኻድን እዩ። እቶም ብምትሃት ዘይኮነ ብሓቂ ዝተቐበሎም ዝተረፉ ስቅያት ከኣ ሕማም ነፍሲ ምዃኖም ንኣምን፣ ንሳቶም እውን ታህዋኽ ጓሂ እዮም። እሺ፣ ማርቆስ ምህዋኽ ማለት እዩ። ማርቆስ 11:33። ንየሱስ ኣይፈልጥን ኢሎም መለሱሉ። የሱስ ከኣ ኣነ እውን ኣበየናይ ስልጣን እዚ ከም ዝገብር ኣይነግረኩምን እየ በሎም። ቃለ ህይወት የስማዕና። ወንጌል ማርቆስ 11 ቁጽሪ 3። ምሽ ከንብብ ነይሩኒ ዲያቆን ወዲ። ኣነ ድየ? ወንጌል ማርቆስ 14:33 ናይ መምህር ሳራ ነይራ። ኦ፣ ኦኬ። ደሓን እንተተነቢባ፣ it's good። ጸገም የለን። ወንጌል ዮሃንስ 12:27 ኣንብብልና። መን ኣንቢብዋ እዛ ማርቆስ? ሙሉ እየ ኢልካኒ ነርካ። ደሓን ተንብባ። ጸገም የለን። ኖ፣ ኖ። ጸገም የለን። ኣንብብያ። ፕሊስ ኣንብቢ። ኣነ ኣንቢበያ ዲያቆን ወደይ፣ 11:33። ኦኬ። ዮሃንስ፣ ወንጌል ዮሃንስ ምዕራፍ 12 ቁጽሪ 27። ሕጅስ ነብሰይ ጉህያ ኣላ፣ እንታይ እሞ ክብል እየ? ኣቦ፣ ካብዛ ሰዓት እዚኣ ኣድሕነኒ። ግናኸ ምእንቲ እዚ ናብዛ ሰዓት እዚኣ መጻእኹ። ስለ ቃላቱ ምስጋና። ኣሜን። እሺ፣ ቀጺሉ ንባብና። ኣይተነበተን ዲያቆን፣ 11 ማርቆስ እያ ተነቢባ። 14:33። ካልእ ምዕራፍ እያ ኣንቢባ ማማ። ጌጋ ክልአለይ ንመምህር ሳራን ማማ ሙሉን እየ ሂበየን ነይረ። ማርቆስ 14ን ዮሃንስ 12ን። እሺ፣ መምህር ሳራ ማርቆስ 14:33 ከተንብብልና። ነተ ነቢባ እንድያ ግን ምዕራፍ 11 እያ ተነቢባ ማለት እየ። እታ ምዕራፍ እዋ፣ 14 ክትንበብ ስለ ዘለዋ እየ። ቴንክ ዩ ኣቦና። እታ ምስጢር ስም ሰኣ ትኸይድ እየ። እሺ። ኣንደ ተዳለወ መምህር ሳራ? ይንብባ ኣነ። እሺ፣ ሓራይ። መምህር ሳራ ካልእ ክበኪ እየ። ኣቦና ክንብቡልና ማርቆስ 14:33። ማርቆስ 14:33፣ ንጴጥሮስን ያዕቆብን ዮሃንስን ምስ ወሰደ፣ ክጉህን ክትክዝን ጀመረ እሞ እያ ትብል። እሺ፣ ቃለ ሕይወት ተስምዐልና ኣቦና። መምህር ሳራ፣ ትንቢት ኢሳይያስ ምዕራፍ 53 ካብ 4 ክሳብ 7። ትንቢት ኢሳይያስ ምዕራፍ 53 ካብ 4 ክሳብ 7። ሓፍትና ሉላ፣ ቀዳመይቲ መልእክቲ ጴጥሮስ ምዕራፍ 2 ካብ 21 ክሳብ 25። ቀዳመይቲ መልእክቲ ጴጥሮስ ምዕራፍ 2 ካብ 21 ክሳብ 25። እሺ፣ ንባብ ቁጽሪ 12። ኣእዳውን ኣእጋሩን ዝተሸንከረሉ ንዳል ሽንካራት ንኣምን። ንዳል ሽንካራት ንኣምን። ከምቲ ነቢ ኢሳይያስ ደዌና ወሰደ፣ ሕማምና እውን ጾረ፣ ምእንታናን ምእንቲ ሓጢኣትናን መከራ ተቐበለ ዝበሎ፣ ከም ብሓድሽ ብዘይ ልማዱ ዝሓመመ ሰብኣይ ንሱ እዩ። ብቑስሉ ኸኣ ቁስልና ሓወየና። ኢሳይያስ 53 4 ክሳብ 7። መምህር ሳራ። ድምፂ ተዓጥያትክላ መምህር ሳራ። ሶሪ፣ ዘበልኩ መሲሉኒ። እሺ። ብሓቂ ንሱ ንሕማምና ጾሮ፣ ንስቓይና ኸኣ ኣብ ነፍሱ ጸዓኖ። ንሕና ግና ከም እተወቕዐን ብእግዚኣብሔር ከም እተቐዝፈን ከም እተዋረደን ጌርና ኣቆርናዮ። ንሱ ግና ብሰሪ ገበንና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ። ንሕና እውን ብስምብራቱ ሓዌና። ኩላትና ከም ኣባጊዕ ተባረርና፣ ነፍሲ ወከፍ ነናብ መገዱ ዘንበለ። እግዚኣብሔር ከኣ ኣበሳ ኩላትና ኣብኡ ኣውደቐ። መከራ ጸገበ፣ ርእሱ ኣዋረደ፣ ኣፉ እውን ኣይከፈተን። ከምቲ ናብ ማሕረዲ ዝኽብከብ ገንሽል፣ ከምቲ ኣብ ቅድሚ መቀስታ ስቕ ትብል በጊዕ ኣፉ ኣይከፈተን። እሺ። ኣሜን። ሓፍትና ሉላ። ረበለና። ሓፍትና ሉላ፣ ቀዳመይቲ መልእክቲ ጴጥሮስ 2 ካብ 21 ክሳብ 25። ድምፂ ተዓጽያትክላ ሓፍትና ሉላ፣ ትሰምዕኒ ተሃሊኺ። ኦኬ፣ ኣነ ሕረስ። ያ፣ ኣብ መስመር ኩኑ ፕሊዝ። እሺ፣ ቀጽሊ። እቲ መጽሓፍ ቅዱስ እንዲ ምጻብ። ቀዳመይቲ መልእክቲ ጴጥሮስ ምዕራፍ 2 ካብ 21 ክሳብ 25። 21፣ 25። እዋ። ነዚ ኢኹም እተጸዋዕኹም እሞ፣ ክርስቶስ ከኣ ምእንቲ ኣሰር ክትስዕቡ ኣርኣያ ሓዲጉልኩም። ምእንታኹም መከራ ጸገበ፣ ንሱ ሓጢኣት ዘይገበረ፣ ተንኮል እውን ኣብ ኣፉ ዘይተረኽቦ፣ ምስ ጸረፍዎን መሊሱ ዘይጸረፍ፣ ምስ ጸረፍዎውን መሊሱ ዘይጸረፈ፣ መከራ ምስ ኣጽገብዎ ኸኣ ነቲ ብቕንዕና ዝፈርድ ደኣ ነገረ ኣሕሊፉ ሃበ እምበር ዘየፈራርሀ፣ ንሓጢኣት ምውታንስ ንጽድቂ ምእንቲ ክንነብር፣ ንሱ ባዕሉ ንሓጢኣትና ኣብ ስግኡ ኣብ ዕንጨይቲ ጾሮ። ብቑስሉ ኩሎም ዝሓወኹም ከም እተባረረ ኣባጊዕ ኔርኩም ኢኹም እሞ፣ ሕጂ ግና ናብቲ ጓሶትኩምን ሓላዊ ነፍስኹምን ተመሊስኩም ኣለኹም። ቃለ ህይወት የስምዐና። ኣሜን። ቃለ ህይወት የስምዐልና። ሕራይ ካብዚ ቀጺልና ክፍሊ 4 ንኣቱ ኣለና። ክፍሊ 2 ኢልና ኢና ጀሚርና። ናይ ታይፒን ኤረር ዲደኖ ቁጽሪ ክፍሊ 3 ተሰጊራ ኣላ፣ ይረኣኽዋን። ሕራይ ቀጺልና ደላ ንባባት፣ ቀጺለን ዘለዋ ንባባትና ኣብ ቁጽሪ 20 እየን። ማማ ህይወት፣ ይቕሬታ፣ ቅድም ነዴና ኤልሳቤጥ ክህበን እየ። ኣዴና ኤልሳቤጥ፣ ወንጌል ዮሃንስ ምዕራፍ 1 ቁጽሪ 11። ወንጌል ዮሃንስ ኣብ ሓድሽ ኪዳን እዩ ዘሎ። ካብተን ኣርባዕተ ወንጌል እታ ራብዐይቲ እያ። ማቴዎስ ኢልና፣ ማርቆስ፣ ሉቃስ፣ ዮሃንስ። እታ ራብዐይቲ ወንጌል ቀዳመይቲ ምዕራፍ፣ ምዕራፍ 1 ቁጽሪ 11። ድሕሪ ማርቆስ ድዮም? ድሕሪ ሉቃስ። ወንጌል ዮሃንስ ምዕራፍ 1 ቁጽሪ 11። ቀስ ኢልኩም ድለያ። ኣራይ፣ ደልያ ኣለኹ። ማማ ህይወት። ወንጌል ዮሃንስ እንታይ? ቁጽሪ 1? ምዕራፍ 1 ቁጽሪ 11። ቀዳመይቲ ምዕራፍ፣ ምዕራፍ 1 ቁጽሪ 11። እስኪ። ማማ ህይወት፣ ወንጌል ዮሃንስ ምዕራፍ 3 ካብ 3 ክሳብ 9። ወንጌል ዮሃንስ ምዕራፍ 3 ካብ 3 ክሳብ 9። መምህር ትምኒት፣ መልእክቲ ጳውሎስ ናብ ሰብ ቲቶ 3 4 ክሳብ 6። ቲቶ ምዕራፍ 3 ካብ 4 ክሳብ 6። 11 ዳቤላ 11 ኣብዚኣ እስከ። 12። ንባብ ቁጽሪ 13 ክሳብ 20። ምዕራፍ 1 11 ኢኻ ኢልካኒ ይኮነ? እወ። እምበኣር መለኮት ብግርፋት ወይ ብሽንካራት ወይ ብኹሉ ሕማም ተሳቐየ ዝብል እንተሎ ውጉዝ ይኹን። እምበኣር መለኮት ብግርፋት ወይ ብሽንካራት ወይ ብኹሉ ሕማም ተሳቐየ ዝብል እንተሎ ውጉዝ ይኹን። ክፍሊ 4። ከም ብሓድሽ እዚ ነገር መለኮት ዝዛረብ ቅዱስ ጎርጎርዮስ ናብ ኣቅላንዲዮስ ኣብ ዝጸሓፎ መልእኽቱ ከምዚ በለ፣ እቶም እምነት ዘይብሎም ሰባት ነቲ ጎይታ ዝተዋህዶ ስጋ ነፍስን ልቡናን የብሉን እናበሉ ንነፍሶም የስሕቱ፣ ንሰባት እውን የስሕቱ ኣለዉ። ኣብ ልዕሊ ኣምላኽና ድማ ብዙሕ ክሕደት ይዛረቡ ኣለዉ። ንሕና ግና ንእግዚኣብሔር ቃል ካብ ሰብነቱ ኣይንፈልዮን ኢና። እንታይ ደኣ ነቲ ቅድሚ ኩሉ ዓለም ቀዳማዊ ዝኾነ ወልድ ዋህድ ብተዋህዶኡ ኢና እንኣምን። ብተዋህዶኡ ኸኣ ምስ ስጋኡ ኣይተደባለቐን። እንታይ ደኣ ምእንቲ ምድሓንና ነፍስን ልቡናን ዘለዎ ሰብነት ካባና ወሰደ። ብመለኮቱ ዘይመውት ክነሱ ብስጋ ሞተ። ብመለኮቱ ዘይውሰን ከሎ ብስጋ ተወሰነ። ዘይምርመር ሰማያዊ እዩ። እቲ ዘይረአ ብስጋ ሰብ ኣብ ምድሪ ተራእየ። እግዚኣብሄር ነቲ ብሓጢኣት ዝወደቐ ቀዳማይ ሰብ ምእንቲ ክሕድሶ ፍጹም ስጋ ሰብ ተዋህደ። እግዝእትነ ማርያም ንእግዚኣብሄር ቃል ብስጋ ኣይወለደቶን ዝብል እንተሎ ካብ እግዚኣብሄር ርሑቕ እዩ። ንሱ ካብ ስጋኣ ስጋ ከይወሰደ ካብ ድንግል ወጸ ዝብል እንተሎ ባዕሉ በይኑ ኣብ ማህጸና ስጋኡ ብዘይ ዘርኢ ሰብኣይ ፈጢሩ ተዋህደ ዘይብል እንተሎ ናይ መለኮቱ ንመለኮቱ ናይ ሰብነቱ ንሕጊ ፍጡራን ዝገብር እንተሎ ውጉዝ ይኹን። ሰብ ተፈጥረ እሞ ብድሕርዚ እግዚኣብሄር ቃል ኣብኡ ሓደረ ዝብል እንተሎ ካብ እግዚኣብሄር ኣይተወልደን፣ እንታይ ደኣ ካብዚ ልደት እዚ ርሑቕ እዩ ኢሉ ዝሓስብ እውን ውጉዝ ይኹን። ብክልተ ውሉድ፣ ሓደ ካብ እግዚኣብሄር ካልእ ድማ ካብ ድንግል ኢሉ ዝኣምን እንተሎ ንሱ እውን ሓደ እግዚኣብሔር ቃል እዩ ዘይብል ካብ ሕሩያን ብእኡ ዝሰበኽዎ ልደት ውዱቕ ይኹን። ወንጌል ዮሃንስ ምዕራፍ 1 ቁጽሪ 11። ኣዴና ኤልሳቤጥ። ኣዴና ኤልሳቤጥ ድምፂ ተዓፅያትክን ኣላ። ንምንታይ ኢኻ ትዓፅወኒ ዘለኻ እታ ሰብኣይ? እሺ፣ ቀፅላ ኣዴና። ሕራይ፣ ናብቶም ናቱ መፀ፣ እቶም ናቱ ኸዓ ኣይተቐበልዎን። ሰለስተ ግዜ እኮ ኣንቢበ፣ ግን ተዓፅያ ፀኒሓ። እሺ። ሰሚዕኩምኒ ዶ? ኣብዚ ዝጎደለ ፅሑፍ ኣሎ ሲ፣ ንሰበይ መርጌታ ከነብል ፀኒሕና። ኦ፣ ሕራይ፣ ናብቶም ናቱ መፀ፣ እቶም ናቱ ኸዓ ኣይተቐበልዎን። እሺ፣ ቃለ ህይወት የስምዐልና። ኣሜን። እወ፣ ናተይ ከ ከመይ ምሲኹም ኩልኹም? ዮሃንስ ምዕራፍ 3 ካብ 3 እስካብ 9። የሱስ ድማ ካብ ላዕሊ እንተዘይተወልደ ንመንግስቲ ኣምላኽ ክሪኣ ዝኽእል ከም ዘይልቦ ብሓቂ እብለኩም ኣለኹ ኢሉ መለሰሉ። ኒቆዲሞስ ከኣ ንሰብ ከ ምስ ኣረገ ክውለድ ከመይ ኢልካ ይከኣሎ? መሊሱ ናብ ከርሲ ኣዲኡ ኣትዩስ ክውለድ ዶ ይከኣሎ እዩ በሎ። የሱስ መለሰ፣ ብሓቂ እብለካ ኣለኹ፣ ካብ ማይን መንፈስን እተ ዘይተወልደ ኣብ መንግስቲ ኣምላኽ ክኣቱ ዝኽእል የልቦን። ካብ ስጋ እተወልደ ስጋ እዩ፣ ካብ መንፈስ እተወልደ ኸዓ መንፈስ እዩ። ካብ ላዕሊ ክትውለድ ብግዲ እዩ ስለ ዝበልኩኻ ኣይትገረም። ንፋስ ናብ ዝደልዮ ይነፍስ፣ ደሃይ ከኣ ትሰምዕ፣ ካበይ ከም ዝመጽእ ናበይ ከም ዝኸይድ ግና ኣይትፈልጥን ኢኻ። እቲ ካብ መንፈስ እተወልደ ዘበለ ድማ ከምኡ እዩ። ኒቆዲሞስ ከኣ እዚ ደኣ ከመይ ኢሉ ክኸውን ይኽእል ኢሉ መለሰሉ። እስካዕ 9 እያ መስለኒ። Thank you። እወ፣ 9። ቃለ ህይወት የስምዐልና። ቲቶስ ምዕራፍ 3 ካብ ቁጽሪ 4 ክሳዕ 6። እቲ ናይ መድሓኒና ናይ ኣምላኽ ህያውነትን ፍቕሩ ንሰብን ምስ ተገልጸ ግና፣ ንሱ ብምሕረቱን ብምሕጻብ ሓድሽ ልደትን ብምሕዳስ መንፈስ ቅዱስን እዩ ዘድሕነና እምበር፣ ንሕና ብዝገበርናዮ ግብሪ ጽድቂ ኣይኮነን። ብጸግኡ ጸዲቕና፣ ብተስፋ ናይ ዘለኣለም ህይወት ወረስቲ ምእንቲ ክንከውንሲ፣ ብመድሓኒና የሱስ ክርስቶስ ገይሩ ንመንፈስ ቅዱስ ኣብ ልዕሌና ኣብዚሑ ኣፍሰሶ። ኣሜን። ኣሜን። ሕራይ፣ እዛ ክፍሊ ሰለስተ ተዘሊላ ክብለኩም ዝጸናሕኩ፣ ኣብዛ ስክሪን ድሕሪ ትርእይዋ ሃሊኹም፣ እዛ ክፍሊ ክልተ፣ ቁጽሪ 1፣ ቁጽሪ 2፣ ቁጽሪ 3 ኢላ፣ እዚ ሰብ ኮይኑ ዝተረኣየ ኸዓ ካብ ኩሉ ምስ በለት፣ ዘሊላ ቁጽሪ 6 ኢላ ኣላ፣ ዝተቖረጸ ኣሎ። እታ ቁጽሪ 3 ምስ ተነበበት ክፍሊ ሰለስተ ኢላ ቁጽሪ 4፣ ቁጽሪ 5 ኣለዋ። እታ ቁጽሪ 6 ኣብ ክፍሊ ሰለስተ እያ ደላ። ካብዛ መጽሓፍ ከንብባያ ተኸታተሉኒ ኢኹም። እዚ ሰብ ኮይኑ ዝተረኣየ ኸዓ ካብ ኩሉ ህላዌ ዝለዓለ እዩ። ብዘደንቕ ምስጢር ድማ ካብ ክልተ ህላዌ መለኮትን ሰብነትን ሓደ ክርስቶስ ኮነ። እምበኣር እቶም ቅኑዕ ልቦና ዘለዎም እግዚኣብሔር ቃል ኣብ ሰብ ሓደረ ኣይብሉን እዮም። ከመይ ንሱ ሓድሽ ግብርን ዘደንቕ ምስጢርን እዩ። ክፍሊ 3 ቁጽሪ 4። ከም ብሓድሽ እዚ ነገረ መለኮት ዝዛረብ ቅዱስ ጎርጎርዮስ ኣብቲ ብዛዕባ ፍቁር ወልድ ዝደረሶ ድርሳኑ ከም ዝበለ፣ ኩሎም ነቢያት ንእግዚኣብሔር መርሚሮም ንምፍላጥ ክበጽሕዎ ስለ ዘይከኣሉ፣ እቲ ዘይምርመር እግዚኣብሔር ቃል ብልደት ሰብ ተወሊዱ ተራእየ። ብልደቱ ድማ ማሕተም ድንግልና ወላዲቱ ኣይለወጠን ምስ በለት፣ ቁጽሪ 6 እያ ትቕጽል። ቁጽሪ 6 ኣንቢብና ኢና። ናብታ ጠጠው ኢልናያ ዘለና ክንቅጽል ኢና ሕጂ። ሕራይ ንባብ ቁጽሪ 21 ክንቅጽል ኢና። ኣብ ቁጽሪ 21 ዘላ ንባብና ማማ ብረይ፣ ወንጌል ዮሃንስ ምዕራፍ 1 ካብ 1 ክሳብ 14። ወንጌል ዮሃንስ ምዕራፍ 1 ካብ 1 ክሳብ 14። ሕጂ ዲ ከንብባ ዲያቆን ወደ? ቀዳማይ ከንብባ? ማማ ብረይ? እወ፣ እሰምዕ ኣለኹ። እሺ። ወንጌል ዮሃንስ 1 ካብ 1። 1 ከዓስ 14። 14። እቲ ቃል ህይወት ቃል ብመጀመርታ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። እዚ ብመጀመርታ ኣብ ኣምላኽ ነበረ። ብኡ ኩሉ ኾነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን። ህይወት ኣብኡ ነበረት፣ እታ ህይወት ከኣ ብርሃን ሰብ ነበረት። ብርሃን እውን ኣብ ጸልማት የብርህ፣ ጸልማት ግና ኣይሓዞን። ዮሃንስ ዝስሙ ሰብኣይ ካብ ኣምላኽ ተልኢኹ ተንስአ። ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ምስክር መጸ። ብዛዕባ ብርሃን ደኣ ክምስክር መጸ እምበር ንሱስ ብርሃን ኣይነበረን። እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ። ኣብ ዓለም ነበረ፣ ዓለም እውን ብኡ ኾነት፣ ዓለም ግና ኣይፈለጠቶን። ናብቶም ናቱ መጸ፣ እቶም ናቱ ኸኣ ኣይተቐበልዎን። ነቶም ተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላኽ ኪኾኑ መሰል ሃቦም። ንሳቶም ከኣ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም። እቲ ቃል ስጋ ኾነ፣ ጸጋን ሓቅን መሊእዎ ኸኣ ኣባና ሓደረ። ክብረቱ ድማ ከም ክብሪ ናይቲ ሓደ ወዲ ነቦኡ ርኤና። ኣሜን። እሺ፣ ካብዚ ብምቕጻል ኣብ ቁጽሪ 27 መወዳእታ ናይ ክፍሊ ኣርባዕተ እያ ትኸውን ደላ። ቁጽሪ 27 ዘለዋ ንባባትና። እሺ፣ መምህር ሳራ፣ ወንጌል ሉቃስ ምዕራፍ 1 ቁጽሪ 31። መምህር ሳራ፣ ወንጌል ሉቃስ ምዕራፍ 1 ቁጽሪ 31። ማማ ሙሉ፣ ወንጌል ሉቃስ ምዕራፍ 2 ቁጽሪ 51 ቁጽሪ 52፣ ክልቲኤን። ወንጌል ሉቃስ ምዕራፍ 2 ካብ 51 ክሳብ 52። ሓፍትና ሉላ፣ ወንጌል ሉቃስ ምዕራፍ 3 ቁጽሪ 23። ኩለን ሉቃስ እየን። ሓፍትና ሉላ፣ ወንጌል ሉቃስ ምዕራፍ 3 ቁጽሪ 23። ንባብ ቁጽሪ 22 ክሳብ 27። ካብ ዘይኮነስ ብዛዕባ እቲ ናይ ውሽጢ ሰብን ብዛዕባ እቲ ናይ ደገ ሰብን ከኣ ይብሉ። ንሕና ግና ንተዋህዶ መድሓኒና ብዘይምርመር ምስጢር ክንዛረብ ይግብአና እዩ። ንሱ ምስቲ ዘይረአ ፍጹም ሓደ ኮይኑ ይረአ። እቲ ጥንቲ ዘለዎ ምስቲ ጥንቲ ዘይብሉ እዩ። ንሳቶም ሓደ ምስ ካልእ ከቶ ኣይኮኑን። እንታይ ደኣ ክልቲኦም ብህላዌን ብኣካልን ሓደ እዮም። ሰብ ዝኾነ እግዚኣብሔር እዩ። እቲ ብተዋህዶ መለኮት ኣምላኽ ዝኾነ ሰብ ከኣ ንሱ እዩ። ኣብዚ ምስ ስጋ ምውሃዱ እየ ዝዛረብ ዘለኹ። ከም ብሓድሽ ብህላዌ መለኮቱ ምስ ኣብን መንፈስ ቅዱስን ተዋህዶኡን ህላዌኡን ኣነ እነግር ኣለኹ። ኣካላት ስላሴ ከይፈሊ ድማ ብምኽንያት ሓድነት መለኮቶም በብናቶም ኣይፍለዩን እዮም። ብመለኮት ስለ ዘይተፈልዩ ኸኣ ብኣካላት ኣይተሓዋወሱን እዮም። ብመለኮት ስለ ዘይተፈልዩ ኸኣ ብኣካላት ኣይተሓዋወሱን እዮም። ጎይታና ከም ሓደ ካብ ነቢያት ብጸጋ እዩ ተኣምራት ዝገብር ዝብል እንተሎ፣ ባዕሉ ንዕኡ ሰብነት ፈጠረ፣ ንኽልቲኡ ድማ ብኸኣሊነቱ ሓደ ገበሮ ዘይብል ካብ ሓድነት ቃል ዕሩቕ እዩ። ፍጹም ንፍቓድ ሰይጣን ተኣዛዚ ይኹን። ነቲ ዝተሰቕለ ዘይሰግድ ውጉዝ ይኹን። ምስቶም ሰቐልቲ ጎይታ ድማ ይቆጸር። ከምቲ ዓላውያን ኣብ መጽሓፍቶም ዝብልዎ፣ ፍጹም ሰናይ ምግባር ስለ ዝገበረ፣ ድሕሪ ጥምቀት ወይ ድሕሪ ካብ ሞት ምትንስኡ ውሉድ ንምዃን በቕዐ ዝብል እንተሎ ውጉዝ ይኹን። እዚ ግብሪ እዚ ማለት ጥንሲ፣ ልደት፣ በብንእሽቶ ምዕባይ፣ ምሉእ ሰብኣይ ምዃን ናይ መለኮት ኣይኮነን። ብዛዕባኡ እኳ እንተተባህለ እዚ ናቱ ኣይኮነን፣ እንታይ ደኣ ሰብ ብምዃኑ እዩ። ወንጌል ሉቃስ ምዕራፍ 1:31። እንሆ ክትጠንሲ ወዲ እውን ክትወልዲ፣ ስሙ ኸዓ የሱስ ክትሰምይዮ ኢኺ። ኣሜን። ኣሜን። ወንጌል ሉቃስ ምዕራፍ 2 ካብ 51 ክሳብ 52። ምሳታቶም ወሪዱ ናብ ናዝሬት መጸ፣ ይእዘዞም እውን ነበረ። ኣዲኡ ድማ ነዚ ኹሉ ነገር ኣብ ልባ ተዋህልሎ ነበረት። የሱስ ከዓ ኣብ ቅድሚ ኣምላኽን ሰብን ብጥበብን ብቁመትን ብጸጋን ዓበየ። ኣሜን። ኣሜን። ሉቃስ ምዕራፍ 3 ቁጽሪ 23። የሱስ ባዕሉ ክምህር ምስ ጀመረ ኣስታት ወዲ 30 ዓመት ኣቢሉ ነበረ። ወዲ ዮሴፍ ከም ዝኾነ ኸዓ ይምስለሎም ነበረ። ወዲ ኤልያ። እሺ፣ ይመስሎም ነበረ። እኽልቲ ቃለ ህይወት ተስምዐልና። ንሎሚ ከም ፍቓድ ኣምላኽ ኣብዚ ከኣኽለና እዩ። ስለ ዝነበረና ናይ ንባብ ግዜ ንኣምላኽና ክብርን ምስጋናን ይኹኖ። ካብ ቁጽሪ 1 ክሳብ ቁጽሪ 27 ኣንቢብና ኣለና ሎሚ። እግዚኣብሔር ይመስገን። ሕራይ ካብዚ ብምቕጻል ካብ ጉባኤ መዝሙር ክህልወና፣ ብፍላይ ዘሚርኩም ደይትፈልጡ ወይ ከይዘመርኩም ነዊሕ ድገበርኩም ተሃሊኹም ዕድል ንዓኹም ክህብ እየ። እሺ፣ ድዝምር እንተሎ። ሕራይ። ኣነ ኣለኹ ግን ከውፅኣ ኣይተዳለኹን ነይረ ሓንሳብ። ሕራይ። ካልኦት ተልየን ደሓን ከዘምራ። ኣነ ደሓን ሶኪ ናባኺ ስቕ ስለ ዝበሉ እታ ግዜ ክንጥቀመላ። እሺ። ኣምላኽ ይሓግዘና በል። ኣሜን። ሓንቲ ኦኬ፣ ኣጋጣሚ ኩሉ ትኽእል ትብል ረኺበያ ኣለኹ እግዚኣብሔር። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላኽ ኣሜን። ኩሉ ትኽእል ኢኻ፣ ነቲ ዝመደብካዮ ዝኽልክል የለን። እግዚኣብሔር ሓያል ፍቕሪ እንዲኻ ንዘለኣለም ትብል። እግዚኣብሔር ይሓግዘኒ። ኩሉ ትኽእል እንዲኻ፣ ነቲ ዝመደብካዮ ዝኽልክል የለን። እግዚኣብሔር ሓያል ፍቕሪ እንዲኻ ንዘለኣለም ንዓኻ ኸመስግን። ኩሉ ትኽእል ኢኻ፣ ነቲ ዝመደብካዮ ዝኽልክል የለን። እግዚኣብሔር ሓያል ፍቕሪ እንዲኻ ንዘለኣለም ንዓኻ ኸመስግን። ከዘንትወልኩምሲ ዝተገበረለይ፣ ኣቱም ደቂ ፍቕሪ ቅረቡ እንዶ ናባይ። ኣብ ቅድሚ ኣብ ድኻመይ ሓይሊ ምርኩስ ኮይኑ እባ፣ ደስታ ዝተነጽፎ ረጊጸ ዕምባባ። ዓቢ ነገር ኣምላኸይ ገይሩለይ፣ ተሓጒሰ ኣመስጊኑ ልበይ። ዓቢ ነገር ኣምላኸይ ገይሩለይ፣ ተሓጒሰ ኣመስጊኑ ልበይ። ኩሉ ትኽእል ኢኻ፣ ነቲ ዝመደብካዮ ዝኽልክል የለን። እግዚኣብሔር ሓያል ፍቕሪ እንዲኻ ንዘለኣለም ንዓኻ ኸመስግን። ይኾነሉ ደኣ ይሰምር ሓሳቡ፣ ብኣኻ ዝውከል ኣይሓፍርን ኩሉ። ተገይሩለይ ርኤ እነኹ ምስክር፣ ብጥዑም ዝማሬ ፍጹም ይሰራሰር። ዓቢ ነገር ኣምላኸይ ገይሩለይ፣ ተሓጒሰ ኣመስጊኑ ልበይ። ዓቢ ነገር ኣምላኸይ ገይሩለይ፣ ተሓጒሰ ኣመስጊኑ ልበይ። ኩሉ ትኽእል ኢኻ፣ ነቲ ዝመደብካዮ ዝኽልክል የለን። እግዚኣብሔር ሓያል ፍቕሪ እንዲኻ ንዘላለም ንዓኻ ከመስግን። እዚ እዩ ነይሩ ናይ ንእስነት ሕልመይ፣ ፈጺምካዮ ጎይታ ጨቢጠ ራእየይ። ሽሻይ ቀሪበየ ዳሰይ ሰሊመዮ፣ እቶ ብበረኸት ጎደለይ ክትመልኦ። ዓቢ ነገር ኣምላኸይ ገይሩለይ፣ ተሓጒሰ ኣመስጊኑ ልበይ። ዓቢ ነገር ኣምላኸይ ገይሩለይ፣ ተሓጒሰ ኣመስጊኑ ልበይ። ኩሉ ትኽእል ኢኻ፣ ነቲ ዝመደብካዮ ዝኽልክል የለን። እግዚኣብሔር ሓያል ፍቕሪ እንዲኻ ንዘላለም ንዓኻ ከመስግን። ኣይርበሽን ልበይ ዝኣምኖ ኣለኒ፣ ሓቒቕ ማይ ዝልውጥ ናብቲ ምኡዝ ወይኒ። ሰሚሩለይ ርኤ በጺሑ ናይ ልበይ መነሳ ውህበቱ ፈንዩ ዕልልታይ። ዓቢ ነገር ኣምላኸይ ገይሩለይ፣ ተሓጒሰ ኣመስጊኑ ልበይ። ዓቢ ነገር ኣምላኸይ ገይሩለይ፣ ተሓጒሰ ኣመስጊኑ ልበይ። ኩሉ ትኽእል ኢኻ፣ ነቲ ዝመደብካዮ ዝኽልክል የለን። እግዚኣብሔር ሓያል ፍቕሪ እንዲኻ ንዘላለም ንዓኻ ከመስግን። ኩሉ ትኽእል ኢኻ፣ ነቲ ዝመደብካዮ ዝኽልክል የለን። እግዚኣብሔር ሓያል ፍቕሪ እንዲኻ ንዘላለም ንዓኻ ከመስግን። ኣሜን። ኩሉ ዝኽእል ኣምላኽ ኣለና። ክብሪ ንዕኡ ይኹን። የቐንየለይ ስለ ተዋህበኒ ዕድል። ቃለ ህይወት ዝማሬ መላእክቲ የስምዓልና ሓብትና ሙሉ። ኩሉ ትኽእል ኢኻ፣ ነቲ ዝመደብካዮ ዝኽልክል የለን። እግዚኣብሔር ዓቢ ነገር ኣምላኸይ ገይርለይ፣ ኣመስጊነ ተሓጒሰ ልበይ። ቃለ ህይወት የስምዓልና ሓብትና ህይወት፣ ሓብትና ህይወት። ሙሉ። ሙሉ ሓፍትና፣ thank you. This is my favorite መዝሙር። ብጣዕሚ ጽብቕቲ መዝሙር እያ። ኢዮብ፣ ኣብ መጽሓፍ ኢዮብ ምዕራፍ 42 ቁጽሪ 2፣ ኣብታ ኣርእስታ እውን ኢዮብ ዝሃቦ ናይ መወዳእታ ምላሽ እያ ትብል። ሽዑ ኢዮብ ንእግዚኣብሔር ከምዚ ኢሉ መለሰሉ፣ ኩሉ ከም እትኽእል፣ ቁጽሪ 2 ማለት እዩ፣ ኩሉ ከም እትኽእል፣ ነቲ ዝመደብካዮ ኸዓ ዝኽልክለካ ከም ዘየልቦ እፈልጥ ኣለኹ ኢሉ ኢዮብ ዝመለሸሉ እያ። እሞ ጽብቕቲ መዝሙር፣ thank you። ቃለ ህይወት፣ ቃለ ህይወት የስምዓልና። ኩሉ ትኽእል ኢኻ፣ ነቲ ዝመደብካዮ ዝኽልክል የለን እግዚኣብሔር። ቃለ ህይወት የስምዓልና ሓብትና ህይወት። ብርግጽ ኣቦና ኢዮብ ንእግዚኣብሔር ዝፈርሕ፣ ካብ እከይ ዝረሓቐ፣ ሰናይ ከኣ ዝገብር ከም ዝነበረ ዝተመስከረሉ እዩ። ብፍላይ ነቲ መከራ ምስ ሓለፈ፣ ምስ ሰገረ ግን፣ ኩሉ ከም ትኽእልን ነቲ ዝመደብካዮ ዝኽልክል የልቦን ምስ በለ፣ ኣብ ቁጽሪ 5፣ ቀደም ብዛዕባኻ ብሰማዒት እዝኒ ሰሚዐ ነይረ፣ ሕጂ ግን ዓይነይ ሪኣትካ እዩ ዝብል። ቃለ ህይወት የስምዓልና። ሕራይ ካልኦት? ኩሉ ትኽእል ኢኻ፣ ነቲ ዝመደብካዮ ዝኽልክል የለን እግዚኣብሔር። ሰናይ ነገር ኣምላኸይ ገይርለይ፣ ተሓጒሰ ኣመስጊኑ ልበይ። ሕራይ ገለ ክፋላት ናይቲ መዝሙር እዩ። ሕራይ ካብዚ መዝሙር እዚ ዘስተንተናዮ እንታይ ኢልና ክንዝምር ጸኒሕና? እንታይ ኢልና ክነስተንተን ጸኒሕና? ምስ ቃል እግዚኣብሔር መሰረቱ፣ ኣብ ቃል እግዚኣብሔር መሰረቱ መዝሙርና ከመይ እዩ ቃል ኣምላኽ? ብድሕሪኡ ኸዓ ምስ ህይወትና ብኸመይ ነተሓሕዞ? ሎሚ እግዚኣብሔር ዝገበረልና፣ ሎሚ እግዚኣብሔር ክንደይ ሰናይ ነገር ከም ዝገበረልና እንዳጸብጸብና፣ ሎም መዓንቲ ካብ ክንደይ ሓደጋታት ንሕና ንፈልጦን ዘይንፈልጦን እንዳሰወረ እንዳጓሰየ ክሳብ ሰዓት ዘብጽሓና፣ ብዙሕ ነገራት ናይ እግዚኣብሔር ናይ ሎማዓንቲ ጥራይ ጸብጺብና ኣይንውድኦን ኢና ማለት እዩ። ሕራይ ኩሉ ትኽእል ኢኻ፣ ነቲ ዝመደብካዮ ዝኽልክል የለን። እግዚኣብሔር ዓቢ ነገር ኣምላኸይ ገይርለይ፣ ተሓጒሰ ኣመስጊኑ ልበይ። ሕራይ ኣብ መዝሙር ኢና ዘለና። ክሳብ ትዳለዉ ናይ ህዝቢ እቲ ግዜ ርእይቶና እንህበሉ ምስ ዘማሪት ሙሉ ሓብትና ምስኣ ብሕሊና ዘሚርና ኣብዛ ናይ ግዜና ከዓ ምስኡ ነስተንትነሉ እዩ። ክሳብ ትዳለዉ፣ እንታይ ከስተንትን ጸኒሐ ሲ ብዙሓት እዮም ውዕለት ኣምላኽ ዝዝክሩ። ብፍላይ ግን ኣዴና ቅድስት ድንግል ማርያም ኣብ ወንጌል ሉቃስ ምዕራፍ 1 ኣብታ ዓቢ ነገር ኣምላኸይ ገይርለይ ትብል ቃል እየ። ዓቢ ነገር እግዚኣብሔር ገይርለይ ተሓጒሰ ኣመስጊኑ ልበይ ኢሉ። ምክንያቱ ዝተሓጎሰ እንተሎ ይዘምር፣ ዝጸበቦ እንተሎ ከዓ ይዘምር፣ ዝሓመመ እንተሎ ከዓ ናብ ቤት ኣምላኽ ይምጻእ። እቶም ቀሳውስቲ ከዓ ናይ ሃይማኖት ጸሎት እናጸለዩ ብዘይቲ ይልከይዎ። ሓጢኣት ገይሩ እንተኾይኑ ጎይታ ክሓድገሉ እዩ፣ ጎይታ ከተንስኦ እዩ እንዳበለ እዩ። ኣዴና ቅድስት ድንግል ማርያም ኣብ ወንጌል ሉቃስ ምዕራፍ 1 46 ክሳብ 49 ዘሎ፣ ማርያም ድማ በለት፣ "ነፍሰይ ንእግዚኣብሔር ተዕብዮ።" ቅዱሳን ኣቦታትና ትሕትናኣ፣ ቅድስናኣ ኣብ ቃል ኣምላኽ ዝነበራ ኣስተንትኖ ኩሉ ግዜ ከነስተንትኖ ምእንቲ ኣብ ናይ ጸሎት ዘዘውትር፣ ጸሎት ዘዘውትር ማለት ኩሉ ግዜ ዝጽለ መእተዊ ጸሎት ማለት እዩ። ናይ ሶኒ፣ ናይ ሰሉስ፣ ናይ ረቡዕ እንዳበለ ክፋላት ኣለዎ። ተን ጸሎት ዘዘውትር ዝበሃል ግን ኣብ ነፍሲ ወከፍ ጸሎት ከም መእተዊ እዩ። ስለዚ ኣብ ጸሎት ናይ ኣዴና ቅድስት ድንግል ማርያም ዝብል "ነፍሰይ ንእግዚኣብሔር ተዕብዮ" ኢላ ምስ ጀመረት፣ "መንፈሰይ ከኣ ብኣምላኸይ በቲ መድሓንየይ ባህ እብሎ። ውርደት ባሪኡ ስለ ዝረኣየ እቲ ሓያል ዓቢ ነገር ገይርለይ እሞ ስሙ ቅዱስ እዩ። እንሆ ካብ ሕጂ ኩሎም ወለዶታት ብፅዕቲ ክብሉ፣ እቲ ሓያል ዓቢ ነገር ገይርለይ፣ ዓቢ ነገር ኣምላኸይ ገይርለይ፣ ሓጒሰ ኣመስጊኑ ልበይ።" እዚኣ ኣስተንቲና ሕራይ ኣዴና መምህር ሳራ። መዝሙረ ዳዊት ምዕራፍ 9፣ I don't know፣ ካልእ ሰብ ኣንቢብዋ ከይከውን፣ ካብ 1 ክሳብ 3። ሕራይ። ብሙሉእ ልበይ ንእግዚኣብሔር ከመስግኖ፣ ኩሉ ተኣምራትካ ክነግር እየ። ብኣኻ ክሕጎስን ክፍሳህን ወልኡል ንስምካ ክዝምር እየ። ቃለ ህይወት፣ ቃለ ህይወት የስምዓልና። ቁፅሪ 4 እስኪ ብኣ ኩላን ተማልኣ ኣዴና መምህር። ኦኬ። ጸላእተይ ንድሕሪት ምስ ተመለሱ ወደቁ፣ ኣብ ቅድሚ ገጽካ እውን ጠፍኡ። ይቕሬታ፣ ኣብ ምዕራፍ ክንደይ ኢኹም ዘለኽን ኣዴና መምህር ሳራ? ምዕራፍ 9 ቁፅሪ 1 ክሳብ እወ፣ ምዕራፍ 9 ኮይናስ ቁፅሪ ክሳብ 3 ኣንቢብከን ኣንዲኽን ቁፅሪ 4 ጥራይ እስኪ ኣንብባለ። መለሰለይን ነገረይን ወዳእኻ እሞ፣ ኣሜን። ጻድቕ ፈራዲ ኮንካ ኣብ ዝፋን ተቐመጥካ። ቃለ ኣሜን። ህይወት የስምዓልና፣ ቃለ ህይወት የስምዓልና። ኣሜን። ብርግጽ ብምሉእ ልበይ ንእግዚኣብሔር ከመስግኖ፣ ኩሉ ተኣምራትካ ክነግር እየ። ብኣምላኽ ክሕጎስን ክፍሳህን ወልዑል ንስምካ ክዝምር እየ። ጸላእተይ ንድሕሪት ምስ ተመልሱ ወደቑ፣ ካብ ቅድሚ ገጽካ እውን ጠፍኡ። ኣብ ቁፅሪ 4 መሰለይን ነገረይን ወዳእኻ እሞ ጻድቕ ፈራዲ ኾንካ ኣብ ዝፋንካ ተቐመጥካ። እግዚኣብሔር ዓብዪ ግብሪ ገበረልና፣ ንሕና እውን ተሓጎስና። እግዚኣብሔር ዓቢ ነገር ገይርለይ፣ ተሓጒሰ ኣመስጊኑ ልበይ። ስለዚ ልቢ ኣምላኽ ዳዊት እንታይ ኢሉ? መሰለይን ነገረይን ወዳእኻ እሞ ኢሉ። ኮፍ ኢሎም ከለውስ ንምጉቶም ይውድኣሎም ኢሉ። እግዚኣብሔር ጠበቆኦም ብርቱዕ እዩ። ጠበቆኦም ብርቱዕ እሞ ኮፍ ኢሎም ከለዉ ንምጉቶም ይውድኣሎም። ቃለ ህይወት የስምዓልና ኣዴና መምህር ሳራ። ሕራይ ሓብትና ሙሉ፣ ሓብትና ሙሉ። መዝሙር ዳዊት 31 ቁፅሪ 7ን 8ን ብሓደ እየን ዘለዋ። ሕራይ። ንመከራይ ርኢኻዮ፣ ንጸበባይ ነፍሰይ ፈሊጥካዮ። ናብ ኢድ ጸላኢ ሃብካንን፣ ነእጋረይ ኣብ ገፊሕ ቦታ ደው ኣቢልካየን ኢኻ እሞ፣ ብምሕረትካ ክፍሳህ ክሕጎስን እየ። ኣሜን። ቃለ ህይወት፣ ቃለ ህይወት የስምዓልና። እግዚኣብሔር ዓቢ ነገር ገይርለይ፣ ዓቢ ነገር ኣምላኸይ ገይርለይ፣ ተሓጒሰ ኣመስጊኑ ልበይ ኢሉ። ብርግጽ እንተ ኣስተንቲንናዮስ ሎማዓንቲ ዝተገብረልና ጥራይ፣ ሎማዓንቲ ካብ ዝወግሕ ክሳብ ሕጂ ዝተገብረልና ጥራይ ቆጺርካ ዝውዳእ ኣይኮነን። ንመከራይ ርኢኻዮ፣ ንጸበባ ነፍሰይ ፈሊጥካዮ፣ ናብ ኢድ ጸላእተይ ኣይሃብካንን፣ ነእጋረይ ኣብ ገፊሕ ቦታ ደው ኣቢልካየን ኢኻ እሞ፣ ብምሕረትካ ክፍሳህን ክሕጎስን እየ። ስለ ቃላቱ እግዚኣብሔር ዝተመስገነ ይኹን። ብጣዕሚ ግሩም ዝኾነ ኣስተንትኖ እዩ። ሕራይ፣ ድሕር ኢልና ዝኣተና ምናልባት ተሊና ኣብ ናይ ክፍሊ መዝሙር ኢና ዘለና። ኩሉ ትኽእል ኢኻ፣ ነቲ ዝመደብካዮ ዝኽልከል የለን። ዓቢ ነገር ኣምላኸይ ገይርለይ፣ ተሓጒሰ ኣመስጊኑ ልበይ፣ ውሽጠይ ኣመስጊኑ፣ መልሓስና ቃልና ጥራይ ዘይኮነስ ኣመስጊኑ ነብሰይ፣ ነብሰይ ንእግዚኣብሔር ተዕብዮ። ስለዚ መጽሓፍ ኢዮብ 42:2፣ መዝሙር ዳዊት ምዕራፍ 9 ካብ 1 ክሳብ 4፣ መዝሙር ዳዊት 31:7 ክሳብ 8 ኢና ኣስተንቲንና ዘለና። ኣብ መዝሙር ከይወጻእና ዘስተንተንኩሞ እንተሎ ክሰምዓኩም። ኣበይ ምርጌታ ኣነ ኣላትኒ ሓንቲ። ሕራይ ሓፍትና ልኡላ። ንቀዳማይ ሳሙኤል ምዕራፍ 2 ቁጽሪ 1። ሃና ድማ ከምዚ ኢላ ጸለየት፣ ልበይ ብእግዚኣብሔር ይሕጎስ ኣሎ፣ ቀርነይ ብእግዚኣብሔር ክብ ይብል። ብምድሓንካ ተሓጒሰ እየ እሞ፣ ኣፈይ ናብ ጸላእተይ ሃህ ኢላ ኣላ። ቃለ ህይወት፣ ቃለ ህይወት የስምዓልና። ቀዳማይ ሳሙኤል ምዕራፍ 2 ካብ 1 ሓፍትና ልኡላ ተንብበልና ጸኒሓ። ልበይ ብእግዚኣብሔር ይሕጎስ፣ እቶም ዝጸበቦ ይጸሊ ኢሉ ማለት እዩ። ዝጸበቦ ይጸሊ፣ እታ እግዚኣብሔር ዝረድኣ ኣብ ክንዲ ትጽልየላ ተጸናንዓ ክተባጭወላ ከላ፣ ሃና ግን በጀካ ምስ እግዚኣብሔር ምስ ካልእ ዘረባ ኣይነበራን። ኣዴና ሃና ድምፂ እውን ኣይስማዕን እዩ፣ ከናፍራ ጥራይ ይንቀሳቐስ ነበረ እዩ ዝብል ማለት እዩ። እቲ ኣብ ቤት ኣምላኽ ዝጸንሐ ንጽጉማት ክረድእ ንዝሓዘኑ ከጸናንዕ እግዚኣብሔር ዝቐብኦ ካህን ኤሊ እውን ክድግፋ ኣይከኣለን እዩ። ተመሊሻ ክትድግፋ ዝግብኦ ክትድግፎ ከላ፣ ኣንቲ ሰኽራም ክብላ ከላ፣ ጎይታይ፣ ኣነስ ብሓዘን ብጓሂ ዝሰኸርኩ እምበር ዘስክር መስተ ናብ ኣፈይ ኣየእተኹን እሞ፣ ጎይታይ፣ ንባርያኻስ ከም ደቂ ብልያል ኣይትርኣያ ምስ በለቶ ክምርቓ ከሎ፣ ገና ናይዚ ዓመት እዚ ካህን ኣምላኽ እዩ እሞ፣ ኣምላኽ ብኣፉ ገይሩ መሪቕኒ ኢሉ፣ ገና ሕቶኣ ከይተመለሰ ከሎ፣ ሃና ካብ ሽዑ መዓልቲ ጀሚራ ኣይጓሃየትን፣ በቃ ሕጉስቲ ኮይና ኢሉ። ገና ከይተሃንጸት ዝበሎ፣ ከይሓሰቦ፣ ከይበሰቦ ከሎ ንቃል ኣምላኽ ኣሚና ማለት እዩ። ስለዚ ልበይ ብእግዚኣብሔር ይሕጎስ ኣሎ፣ ቀርነይ ብእግዚኣብሔር ክብል፣ ብምድሓንኳ ተሓጒሰ እየ እሞ ኣፈይ ናብ ጸላእተይ ባህ ኢሉ ኣሎ ኢሉ። በቃ እቲ ዝምካሕ ብእግዚኣብሔር ይመካሕ ኢሉ ቃል ኣምላኽ እዩ። ቃለ ህይወት የስምዓልና ሓብትና ሙሉእ፣ ሓብትና ልኡላ። ሕራይ ካልኦት ኣብ መዝሙር ኢና ዘለና ከይሓለፍና። ኣብዚኣ ኣንድ ኦኬ። ሕራይ። ህይወት ካልእ ሰብ ኣሎ ድዩ? ካልእ ሰብ ዝዛረብ ዘሎ መሲሉኒ መስለኒ። ሕለፊ፣ ኣነ እንደ ህይወት ሓፍተይ ናባኺ ኣፍቂደ ኣለኹ። ወዲ ኖ፣ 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 go ahead። እስኺ ፈርስት ድምፅኺ ነይራ። I'm sorry. Go ahead. ክብርኺ ከኣ እብለኪ ኣለኹ ህይወተይ። ክቕጽል እየ ድሕሪ። ኖ፣ ኖ፣ ፕሊስ ሃኒየ፣ ንስኺ ግበርያ። ደሓን፣ ኣነ ሓንሳብ ገይረ እየ። ሕራይ፣ እሺ። እዚኣ መዝሙር ዳዊት 31 ካብ 17 ይቕጽል። እዚኣ ኣቦና ከንብባ። ሕራይ። እግዚኣብሔር ናባኻ ተማህሊለ ኣለኹ እሞ ኣይተሕፍረኒ። ረሲኣን ይሓፍሩ፣ ኣብ ሲኦል እውን ስቕ ይብሉ። እንተ ንጻድቕ ብትዕቢት ንዕቀትን ደፊረን ዝዛረባ ሓሰውቲ ከናፍርሰ ይተዓቀባ ደኣ። ነቶም ዝፈርሁኻ ዝዓቆርካዮም፣ ነቶም ኣባኻ ዝመጸንዑ ኣብ ቅድሚ ደቂ ሰብ ዘዳለኻዮ ለውሃትካ ክንደይ ዓቢ እዩ። ሰብ መሰወርያ ገጽካ ክትክውሎም፣ ኣብ ክርክር መልሓስ ኣብ ድንኳንካ እንተሓብኦም። ኣብ ጽንዕቲ ከተማ ዘደንቕ ሳህል ርኢኻዮም ኢኻ እሞ እግዚኣብሔር ይባረኽ። ኣነስ ብስንባደይ ኣብ ኣዒንተይ ተሰጒጐ እየ በልኩ። ናባኻ እንተ ኣእወኹ ግና ድምጺ ጸሎተይ ሰማዕካ። ኣቱም ቅዱሳን ኩልኹም ንእግዚኣብሔር ኣፍቅርዎ። እግዚኣብሔር ንእሙናት ይሕልዎም፣ ንዕቡይ ከኣ ኣብዚሑ ይፈድዮ እዩ። ኣቱም ብእግዚኣብሄር ተስፋ እትገብሩ ኩልኹም በርትዑ፣ ልብኹም ይጽናዕ። ቃለ ህይወት፣ ቃለ ህይወት የስምዓልና ኣዴና ብረይ። እግዚኣብሄር ነቶም ዝሓልይዎ ነዊሕ ኣንቢባትና ኣዴና ብረይ። ቁጽሪ 19ን 20ን ክደግሞ እየ። ነቶም ዝፈርሑኻ ዝዓቖርካሎም፣ ነቶም ኣባኻ ዝምሕጸኑ፣ ኣብ ቅድሚ ደቂ ሰብ ዘዳለኻዮ ለውሃትካ ክንደይ ዓቢ እዩ። ጥራይ ብዛዕባ እቲ ዝገበረሉ ጥራይ ዘይኮነስ፣ እግዚኣብሄር ነቶም ዝፈርሕዎ ዝገብሮ ውዕለት፣ ነቶም ዝፈርሁኻ ዝዓቖርካሎም፣ ነቶም ናባኻ ዝምሕጸኑ፣ ኣብ ቅድሚ ደቂ ሰብ ዘዳለኻዮ ለውሃትካ ክንደይ ዓቢ እዩ ምስ በለ፣ ኣብ ቁጽሪ 20 እንታይ ኢሉ? ካብ ውዲት ሰብ ብመሰወርያ ገጽካ ትኽውሎም፣ ካብ ክርክር መልሓስ ከኣ ኣብ ድንኳንካ ትሓብኦም እዩ። ልቢ ኣምላኽ ዳዊት ምስ ሳኦል ሰለስተ ግዜ ፈተነ ቅትለት ከካይደሉ ከሎ፣ ወዶ ኣቤሴሎም መፈንቅለ መንግስቲ ገይሩ ክሃድኖ ለይትን መዓልትን ክቐትሎ ክደሊ ከሎ፣ ብዛዕባኦም ግን በጀካ ጸሎት ሓንቲ ቃል ኣይበለን ልቢ ኣምላኽ ዳዊት። ክብሪ ንዝኽሪ ስም ይኹን። ስለዚ ነቶም ዝፈርሑኻ ዝዓቖርካሎም፣ ነቶም ኣባኻ ዝምሕጸኑ፣ ኣብ ቅድሚ ደቂ ሰብ ዘዳለኻዮ ለውሃትካ ክንደይ ዓቢ እዩ። ኣብ ቅድሚ ደቂ ሰብ ብመሰወርያ ገጽካ ትኽውሎም፣ ካብ ክርክር መልሓስ ከኣ ኣብ ድንኳንካ ትሓብኦም። ቃለ ህይወት የስምዓልና ማማ ብረ። ኣሜን። ሕራይ ህይወት ሓብትና ቀጽል እሞ ናብቲ ኣርእስትና ናይ ሎሚ ንባባትና ክንቅጽል ኢና። ደሓን ኣነ ተባሂላ እውን ትኸውን እያ። ዳዊት ቁጽሪ 106 ቁጽሪ 1፣ እግዚኣብሄር ሰናይ እዩ፣ ምሕረቱ እውን ንዘለኣለም ይነብር እዩ እሞ ኣመስግንዎ። እታ ምስጋና እያ ነይራ መብዛሕትኡ እታ መዝሙር እሞ ንዓ ገይረያ። ዓቢ ነገር እግዚኣብሄር ገይርለይ ኣመስጊነ ተሓጒሱ ልበይ። ቃለ ህይወት የስምዓልና ሓብትና ህይወት። እግዚኣብሄር ሰናይ እዩ፣ ምሕረቱ ከዓ ንዘለኣለም ይነብር እዩ እሞ ኣመስግንዎ ኢሉ። ንግብርታት ሓይሊ እግዚኣብሄር ክዛረቦ፣ ንብዘሎ ምስጋንኡ ከዓ ክነግሮ መን ይኽእል ኢሉ። ፍርዲ ዝሕልዉ፣ ኩሉ ግዜ ጽድቂ ዝገብሩ ብፁዓን እዮም። ስለ ቃላቱ እግዚኣብሄር ዝተመስገነ ይኹን። ኣሜን። ሕራይ ናብ ኣስተንትኖ። ሎሚ እንታይ ኣንቢብና? ሎሚ እንታይ ተረዲእና? ካብዚ ናይ ሎሚ ዘይተረዳእና እንታይ ኣሎ? እተን ዘለዋ ደቃይቕ ውሑዳት እየን። ብግቡእ እንተተጠቒምናለን ግን ብዙሕ ነገር ክንጥቀመለን ንኽእል ኢና። ሎሚ ሃይማኖተ ኣበው ምዕራፍ 61 ካብ 1 ክሳብ 27 ኢና ኣንቢብና። ክፍሊ 2 ካብ 1 ክሳብ 3 ሕድረት ዝብል፣ ክርስቶስ ሕድረት ታራ ሰብ፣ ማርያም ታራ ሰብ እያ ወሊዳ ዝብል ዓብዪ ስሕተት ቤተክርስትያን ዝወሰነቶ፣ ካብ ቁጽሪ 1ን 3ን ዘሎ። ኣብ ክፍሊ 3 ካብ 4 ክሳብ 13 ዘሎ፣ እቲ ዘይምርመር ቃል ብልደት ሰብ ተወሊዱ ተራእየ፣ ብልደቱ ድማ ማሕተም ድንግልናኣ ኣይለወጠን ዝብል። ክፍሊ 4 ካብ ቁጽሪ 14 ክሳብ 17 ዘሎ ብዛዕባ፣ ብፍላይ ኣብ ቁጽሪ 5 ብዛዕባ ክልተ ልደት ብተዋህዶ፣ ወልደ ኣብ በመለኮቱ ወልደ ማርያም ብትስብእቱ ዝብል እንታይ ምዃኑ ነዚአን ኢና ኣንቢብና። ካብቲ ሎሚ ዘንበብናዮ ኣነ እዚ ኣስተንቲነ ካብዛ ናይ ሎማዓንቲ፣ ካብዚ ሃይማኖተ ኣበው ይኹን ካብቲ ዘንበብናዮ መጽሓፍ ቅዱስ ይኹን እዚአን ኣስተንቲነ ንብሎ ወይ ከዓ እዝን እዝን ኣይተረዳእናን ንብሎ እንተሎ እቲ ግዜ ናይ ጉባኤ እሞ ናባኻትኩም ናብ ጉባኤ የሕልፎ ኣለኹ። እታ 18፣ ቁጽሪ 18 ሲ ንባባ እውን ኣይተረዳእትንን፣ ፈቲነያ ምሳኻትኩም ከለኹ። ሕራይ፣ ብጣዕሚ ጽቡቕ። ሃይማኖተ ኣበው ምዕራፍ 61 ቁጽሪ 18። እዚኣ እውን። እግዝእትነ ማርያም ንእግዚኣብሔር ቃል ብስጋ ኣይወለደቶን ዝብል እንተሎ ካብ እግዚኣብሔር ርሑቕ እዩ። ንሱ ካብ ስጋኣ ስጋ ከይወሰደ ካብ ድንግል ወፀ ዝብል እንተሎ ባዕሉ በይኑ ኣብ ማሕፀና ስግኡ ብዘይ ዘርኢ ሰብኣይ ፈጢሩ ተዋህደ ዘይብል እንተሎ ናይ መለኮቱ ንመለኮቱ ናይ ሰብነቱ ንሕጊ ፍጡራን ዝገብር እንተሎ ውጉዝ ይኹን። እቲ መቅደኒዮስ ዝበሃል ሊቀ ጳጳሳት ዝነበረ እንታይ ኢሉ? ማርያም ታራ ሰብ እያ ወሊዳ ኢሉ። ማርያም ታራ ሰብ እያ ወሊዳ። እቲ ማርያም ዝወለደቶ ታራ ሰብ ኣብ ዮርዳኖስ እቲ ሌጎስ ቃል ኣምላኽ ዝበሃል ኣብኡ ምስ ሓደረ ግን ብጸጋ ኣምላኽ ኮይኑ፣ ብባህሪ ኣምላኽ ኣይኮነን። ስለዚ ማርያም ኣደ ኢየሱስ እምበር ኣደ ኣምላኽ ክትበሃል ኣይግባኣን እዩ ዝብል ክሕደት ምስ ከሓደ፣ ቤተ ክርስቲያን ብጉባኤ፣ በቲ ዓለማዊ ጉባኤ ሪኣ ረቲዓቶ ንክምለስ ከኣ ብዙሕ ተጸቢያቶ ማለት እዩ። ምኽንያቱ ከኣ ታርያ ሰብ እያ ወሊዳ ዝብል መወከሲና ካብ መጽሓፍ ቅዱስ እዩ። መልኣከ መበስር ቅዱስ ገብርኤል መልኣኽ ኣብ ወንጌል ሉቃስ ምዕራፍ 1:31 ክሳብ 35፣ እንሆ ክትጠንሲ ወዲ እውን ክትወልዲ፣ ስሙ ኸኣ ኢየሱስ ክትሰምይዮ ኢኺ። እሱ ዓቢ ክኸውን ወዲ ልዑል እውን ክበሃል እዩ። እግዚኣብሔር ኣምላኽ ድማ ዝፋን ኣቦኡ ዳዊት ክህቦ እዩ። ንሱ ኣብ ቤት ያዕቆብ ንዘለኣለም ክነግስ እዩ፣ ንመንግስቱ እውን መወዳእታ የብሉን። እቲ ካባኺ ዝውለድ እዩ ዝብላ ዘሎ ማለት እዩ። ስለዚ ወልደ ኣብ ብመለኮቱ ዘለኣለማዊ ኣምላኽ ምዃኑ ከይተጸንሰ ከሎ ቅዱስ ገብርኤል መልኣኽ ዝተዛረቦ ቃል ነዚ ሰጊርካ ታራ ሰብ እያ ወሊዳ ማርያም ክበሃል ብፍጹም ኣይከኣል፣ ፍጹም ክሕደት እዩ። ሕጂ ንዓ እዩ እግዝእትነ ማርያም ንእግዚኣብሔር ቃል ብስጋ ኣይወለደቶን ዝብል እንተሎ፣ ምኽንያቱ ማርያም ታራ ሰብ እያ ወሊዳ ስለ ዝበለ እዩ ማለት እዩ። ሊቀ ጳጳሳት እዩ ነይሩ። ዝብል እንተሎ ካብ እግዝእትነ ማርያም ካብ እግዚኣብሔር ርሑቕ እዩ። ንሱ ካብ ስጋኣ ስጋ ከይወሰደ ካብ ድንግል ወፀ። በቃ ከምቲ ማይ ብቱቦ ዝሓልፍ ጥራይ ኣብ ቅድስት ድንግል ማርያም እዩ ሓዲሩ እምበር ሕድረት ዝብሉ ማለት እዩ። እታ ናይ ቀዳመይቲ ርእስትና እውን ንሳ እያ ነይራ። ሕድረት ዝብል፣ ሕድረት ቅብኣት ዝብል ክሕደት ወይ መናፍቕነት ስለ ዝነበረ ክልተ ነገር እዩ። ኣይወለደቶን ዝብል፣ ካልኣይ ከዓ ወሊዳቶ እያ ግን ካብ ስጋኣ ስጋ ካብ ነብሳ ኣይወሰደን፣ ልክዕ ከምቲ ማይ ብቱቦ ዝሓልፍ ብኣ ሓለፈ ዝብል ክሕደታት ስለ ዘሎ እዩ ማለት እዩ። ካብ እግዝእትነ ማርያም ካብ እግዚኣብሔር ርሑቕ እዩ። እታ ቀዳመይቲ ክልተ ነገር እዩ። እግዝእትነ ማርያም ንእግዚኣብሔር ቃል ብስጋ ኣይወለደቶን ዝብል እንተሎ፣ እዚኣ ቀዳመይቲ። እታ ካልኣይቲ ከዓ ካብ እግዚኣብሔር ርሑቕ ኢለ ምስ ዓጸወ፣ ንሱ ካብ ስጋኣ ስጋ ከይወሰደ ካብ ድንግል ወፀ ዝብል እንተሎ፣ ባዕሉ በይኑ ኣብ ማሕፀና ስግኡ ብዘይ ዘርኢ ሰብኣይ ፈጢሩ ተዋህደ ዘይብል እንተሎ፣ ናይ መለኮቱ ንመለኮት ናይ ሰብነቱ ንሕጊ ፍጡራን ዝገብር እንተሎ ውጉዝ ይኹን። በሪሃ ክትከውን ተስፋ ገብር። በሪሃትለይ። Thank you, thank you። ኣይተረዳእትንን ነይራ፣ የቐንየለይ። ሓቅን ቃለ ህይወት የስምዓልና ኣዴና። ሓደ ሓደ ግዜ ስብርትዐኒ። እወ፣ እዚ ትምህርተ መለኮት እንዲ፣ ቴዎሎጂ እንዲ፣ ብጣዕሚ ረቂቕ እዩ፣ ብጣዕሚ ረቂቕ እዩ። ብዘይ መጠን፣ ብዘይ መጠን። እወ። የቐንየለይ። ሕራይ፣ እግዚኣብሔር ተመስገነ ይኹን። ሕራይ ካልኦት? ምዕራፍ 61 ቁጽሪ 18 ኣዴና ሰበይቲ ሓቲተን፣ ሰለስተ ዓበይቲ መልእኽታት ከዓ ሒዛ ኣላ። እታ ቁጽሪ እሳ ጥራይ ማለት እዩ። እዝን እዝን ዝበለ፣ እዝን እዝን ዝበለ፣ እዝን እዝን ኢሉ ከዓ ዘይኣምን ኢሉ። ስለዚ ባዕሉ በይኑ ኣብ ማሕፀና ስግኡ ብዘይ ዘርኢ ሰብኣይ ፈጢሩ ተዋሃደ ዘይብል እንተሎ፣ ናይ መለኮቱ ንመለኮት፣ ናይ ሰብነቱ ንሕጊ ፍጡራን ዝገብር እንተሎ ውጉዝ ይኹን። ዓቢ ነገር ኢኽን ኣስተንቲንክን ኣዴና ኤልሳቤጥ፣ ሕቶ ጥራይ ኣይኮነን። ንዓና እውን ከነስተንትን ብኣኽን ገይሩ ኣምላኽ ስለ ዝደገፈና ብስንክና ኣምላኽ ነመስግኖ። ዘበን ኣገልግሎትክን ይባርኽ። ግዜ ከምዚ ጌርክን ክትሕግዛና ኸዓ እግዚኣብሔር ሙሉእ ጥዕና ይሃብክን። ሕራይ። ኣሜን፣ ኣሜን፣ ኣሜን። ሕራይ ካልኦት እንታይ ኢና ኣስተንቲንና ሎሚ ምሸት? ካብዚ፣ እዚ መልእኽቲ እዚ ናይ መን እዩ? ስለምንታይ እያ ቤተ ክርስቲያን ነባቤ መለኮት፣ ጎርጎርዮስ ነባቤ መለኮት እያ ትብሎ? ኩሉ እቲ መልእኽቱ ብዛዕባ ናይ እግዚኣብሔር ኣምላኽነት ዘስተንተነ ስለ ዝኾነ፣ ጎርጎርዮስ ነባቤ መለኮት፣ ጎርጎርዮስ ዘእንዚናዙ ዝበሃል ብዙሓት ኣለውና። እዚ ጎርጎርዮስ እዚ ቅድስቲ ቤተ ክርስቲያን እንታይ ኢላቶ? ነባቤ መለኮት፣ ብዛዕባ መለኮት፣ ከም ዮሃንስ ወንጌላዊ ብዛዕባ ህላዌ ኣምላኽ፣ ብዛዕባ ተሰጋውነቱ፣ ነዚ ኣተኲሩ ብምሉእ ጽሑፉ ናብኡ ስለ ዝኾነ፣ እንታይ ኢላቶ ቅድስቲ ቤተ ክርስቲያን? ጎርጎርዮስ ነባቤ መለኮት፣ እቲ ብዛዕባ መለኮት ዝዛረብ ጎርጎርዮስ። መዓርጉ እንታይ እዩ፣ ኣበየናይ ክፍለ ዘበን ክፍለ ግዜ ነይሩ፣ ኣበየናይ ሃገር እዩ ነይሩ ኣገልግለቱ ኣብቲ መእተዊ ብሰፊሕ ተገሊጹ እዩ። ኖት ንሕዝ ተኾይንና፣ ምኽንያቱ መን እዩ ጎርጎርዮስ ነባቢ መለኮት ዝብል ማለት እዩ። ሕራይ ሎሚ እንታይ ተማሂርና? ኣባይ ኢና ዘለና ህዝቢ ኣምላኽ? ሎሚ እንታይ ተማሂርና? ሕራይ። ሶሪ፣ ሕራይ። ኣብ ህይወት እየ ሕቶ ኣላትኒ። ቅድሚ ሕጂ እውን ኣብሪህኩምልና ነይርኩም፣ ግን ሞር ነዊሓ ግዲ ኮይና ረሲዐያ ክኸውን ይኽእል እዩ። ኣብታ ዘንበብክዋ ናይ ዮሃንስ ምዕራፍ 3፣ 3፣ 9፣ ኣብታ ካብ 3 ስጋዕ 9፣ ኣብታ ሻሙነይቲ ሲ ንፋስ ናብ ዝደልዮ ይነፍስ፣ ደሃይ ከኣ ትሰምዕ፣ ካበይ ከም ዝመጽእ ናበይ እውን ከም ዝኸይድ ግና ኣይትፈልጥን ኢኻ። እቲ ካብ መንፈስ እተወልደ ዘበለ ድማ ከምኡ እዩ። ሕጂ ኣብቲ ሪፈረንስ እውን ምስኣ ክትምልሱለይ ኣብ መክበብ 4ን 5ን እንታይ ይብል ኣሎ? ንንፋስ ዝምልከት ኣይዘርእን፣ ንደበና ዝጥምት ድማ ኣይዓጽድን እዩ። ከምቲ ንመገዲ ንፋስ ዘይትፈልጦ፣ ከምቲ ኣዕጽምቲ ኣብ ከርሲ ጥንሲ ከመይ ኢሉ ከም ዝውጠን ዘይትፈልጦ፣ ከምኡውን ንግብሪ እቲ ኩሉ ዝግበር ኣምላኽ ኣይትፈልጦን ኢኻ። እዚ ብጣዕሚ ሚስትሪዮስ ስለ ዝኾነ ክስታይ እዩ፣ ረቂቕ እዩ። ቁሩብቲ ኣብዚ ኣብርህ ክተብሉለይ ምደለኹ። ብጣዕሚ ጽቡቕ ዓቢ ነገር እዩ ህይወት ሓብትና። ብዙሕ ግዜ እዞም ሳይንቲስት ብፍላይ ከኣ እዞም ፊሎሶፊስ ፍላስፋታት ንብሎም ብኢድና ከይጨበጥና ብዓይንና ከይረኣና ዝብልዎ ንህላዌ እግዚኣብሔር ኣብ ምልክት ሕቶ ዘእትዉ እዚ ሽግር እዚ እዩ ማለት እዩ። ምኽንያቱ ካብ ማይን ካብ መንፈስን ክትውለዱ ብግዲ እዩ ስለ ዝበሎ ከመይ ኢሉ ይኸውን ኢሉ ማለት እዩ። ሰብ ከመይ ገይሩ እዩ ካብ ማይ ዝውለድ? ሕጂ ብእምነት እምበር ብምርኣይ ኣይኮንና ንነብር ኢሉ ማለት እዩ። ኣብዚ ቤተክርስትያንና ሲ ቆልዓ ከነጠምቅ ምስ መጻና ሲ ብ40 ብ80 ኣብቲ ማይ ጥልቕ ኢሉ ምስ ወጸስ በቃ ከመይ ኢሉ እዩ ኣብ ማይ ጠሊቑ ወጺኡስ ከመይ ኢሉ እዩ ካብ ኣምላኽ ዝውለድ ኢሉ ዝሓትት ሰብ ክህሉ ይኽእል እዩ ማለት እዩ። ነዚ እዩ መሊስዎ ማለት እዩ። ሕጂ እዚ ቅድሚ ምባልካሲ፣ እዚ ወሊድክዮ ዘለኺ ቆልዓ፣ እዛ ወሊድክያ ዘለኺ ቆልዓሲ ኣብ ማሕፀንኪ ከመይ ገይሩ እግዚኣብሔር ኣዕፅምቲ ቂሙ ብስጋ ገድጊዱ ብጅማት ቀዊዱ ኡፍ ኢሉ ከም ትንቀሳቐስ ከም ዝገበራስ መርሚርኪ ክትበፅሕዮ ዶ ትኽእል ኢኺ? ክትበፅሖ ዶ ትኽእል ኢኻ? ነቲ ኣብ ውሽጥኻ ዝተፈፀመ፣ ኣብ ዘርእኻ ዝተፈፀመ። ካብዚ ጀሚሩ ንፋስ ሽው ክብል ትሰምዖ፣ ገረብ ከንቀሳቕስ፣ ግን እቲ ንፋስ ካበይ ከም ዝመጽእ ኣበይ ከም ዝውዳእ ኣይትፈልጦን ኢኻ። ንፋስ ፍጡር እዩ። ስለዚ ንሕብሪ ንፋስ ርኢኻዮ ኣይትፈልጥን ኢኻ። ናይ ፍጡር ኣምላኽ ዝፈጠሮ ረቂቕ ነገር ክትፈልጥ ዘይከኣልካስ ናይ ኣምላኽ ነገር ክትፈልጥ ኣይትኽእልን ኢኻ። ስለዚ ምስጢር እምነት እግዚኣብሔር በቲ ዝረአ ማይ፣ እግዚኣብሔር በቲ ዝረአ ኢድ ካህን፣ እግዚኣብሔር በቲ ካህን ዘንብቦ ቃል ኣምላኽ ምስኡ ተወሃሂዱ ካብ ኣብራኽ መንፈስ ቅዱስ ከም ንውለድ ይገብረና እዩ። እዚ ብዓይኒ እምነት ንሪኦ እምበር ብስጋ ክረአ ኣይክእልን እዩ። ምኽንያቱ ነዚ ኸዓ ጎይታ ኒቆዲሞስ ዝገልጸሉ ዘሎ ማለት እዩ። ከመይ ኢሉ ክውለድ? መጀመርያ እንታይ እዩ መሲልዎ ነይሩ? ካልኣይ ከይተወልደ ተበሎ ናብ ማሕፀን ወላዲት ተመሊሱስ ካልኣይ ክውለድ ከምኡ እዩ ሓሲቡ ማለት እዩ። ግን ሰብ ካብ ማይን ካብ መንፈስ ቅዱስን እንተዘይተወልደ ንመንግስቲ ኣምላኽ። ስለዚ እዚ ደኣ ከመይ ኢሉ ክኸውን ይኽእል? ሕጂ ንስኻ መምህር እስራኤል ኢኻ፣ እዚ ደኣ ኣይትፈልጦን ኢኻ ኢሉ እቲ ዘለዎ ክብሪ ይገልጸሉ ማለት። ስለዚ ብሓቂ እብለካ ኣለኹ፣ ብሓቂ ብሓቂ እብለካ ኣለኹ፣ ንዛረቦ ንፈልጦ ንዛረብ፣ ዝረአናዮ ንምስክር ኣለና ኢሉ ነቲ ረቂቕ ነገር ብእምነት ክንቅበሎ ከም ዝግባኣና ብዓይኒ ስጋ ብሕሊና ደቂ ሰባት ክብጻሕ ዘይክእል ከም ምስጢር ቃል ኣምላኽ ኣሚንና ብእምነት ንቕበሎ እዩ። በብራኽ ካብ መንፈስ ቅዱስ በብራኽ ንውለድ። ኖ ከመይ ገረ ክርእዮ ንዝብል ሕቶ ኣምጺ ማለት። ነታ ብጥምቀት ውላዳ፣ ብጥምቀት ጓላ፣ ብጥምቀት ወዶም ዝመራመሩ ሰባት፣ ኦይ፣ ደሓን እዚ ካብ መንፈስ ምላድ እሞ የጽንሓልኩም፣ ኣብ ማሕፀን እቲ ዘርኢ ኣወሃሂዱ ህይወት ሂቡ ብዕፀምቲ ዘቆመስ መን እዩ? ኣበይ ነይርኩም ሽዑ? እንታይ ትፈልጡ? ዋላ 10 ቆልዓ ዝወለደት፣ ዋላ ሸሓት ቆልዑት ዘውለደት ፕሮፌሰርሲ ነዚ ምስጢር እዚ ብእምነት እንተዘይኮይኑ እምበር ብፕሩፍ ገይራ ክትበጽሖ ኣይትኽእልን እያ ማለት። ሓውና ዶክተር ዲያቆን ፕሮፌሰር ብርሃነሲ ኣብ ሕክምናሲ ብዛዕባ ነፍሲ ዋላ ሓንቲ ኣፍልጦ የለን። ምልክታት ኣሎ። እዚ ምልክታት እዚ ምስ ተራእየ እዩ እቲ ፕሮፌሰር ወይ እቲ ዶክተር እዚ ሰብ እዚ መይቱ ወይ መይታ ዝብል እምበር፣ ብዛዕባ ነፍሲ ኣብ ሕክምና ዋላ ሓንቲ ኣፍልጦ ዝበሃል ዜሮ እዩ ኢሉ ገሊጹልና ማለት እዩ። ቃለ ህይወት የስምዓልና። በሪሃ ክትከውን ተስፋ ገብር። ህይወት ብጣዕሚ ሓፍትና። ኣቦና፣ thank you so much። ናይ ብሓቂ very mysteriously፣ ናይ ብሓቂ። እግዚኣብሔር ይመስገን። ዘገርም እዩ። መድኃኔዓለም ተመስገኖ። Thank you። ሕራይ፣ ሕራይ። ቃለ ህይወት የስምዓልና። ሕራይ። ካልኦት ግዜና ንጠቐመለን። ቁሩብ ደቃይቕ ኣለና። ኣዴና ኤልሳቤጥ ዝሓተቶ ሕቶ፣ ዘስተንተኖ ሕቶ፣ ሓብትና ህይወት ዝሓተተቶ ሕቶ፣ ንኩላህና እውን፣ ንኩላህና ክነስተንትን እንታይ ይኾነና ኣሎ? ምኽንያት ይኾነና ስለ ዘሎ፣ ከምኡ ዘለኩም ሓሳባት ከዓ ነቶም ተሓቱ፣ ነተን ተሓታ ጥራይ ዘይኮነ፣ ንብምሉእ ተኸታታሊ፣ ዋላ ሕጂ ዘየለ ጽባሕ ትማሊ ሓሊፍኒ እሞ ክሰምዖ ኢሉ ኣብኡ ተሰኒዱ ይጸንሕ ስለ ዘሎ፣ ታራ ጌርና ንርኣዮ። በታ እግዚኣብሔር ዝፈቐደልና ኩላህና ንሳተፍ። እሺ፣ ኣቦና፣ ኣብዚኣ እቲ 8ን 9ን 10ን ዶ ሕራይ። እሺ። እወ፣ ኣብዚኣ ናይ 61። ሕራይ፣ ሕራይ። ቅድሚ ትንሳኤ ክኸውን ዘለዎ ሞት ኣይቀደመን። ከመይ ኢሉ ትንሳኤ ይኸውን? መለኮት ኣይመውትን እዩ እሞ፣ ናይቲ ዝመውት ስጋ ብምውሃድ እንተዘይኮይኑ፣ ሙማት ከመይ ኢሉ ይከኣል? ካብ ኣብ ጥንቲ ልደቱ ብመከራ ኣይኮነን፣ ከምኡ ድማ ብመለኮት መከራ ሞት ኣይረኸቦን እዩ። ካብ ድንግል ጥንሰቱ ብዘይ ዘርኢ እዩ፣ ብሞቱ ከኣ ጥፍኣት ኣይረኸቦን እዩ። ቃለ ህይወት የስምዓልና። ኣሜን፣ ኣሜን። ንእሽተይ ኣስተንትናልና። እሺ፣ እሺ። እቲ ቅድሚ ትንሳኤ ዝኸውን ዘለዎ ሞት ኣይቀደሞን። ከመይ ኢሉ ትንሳኤ ይኸውን? መለኮት ኣይመውትን እዩ እሞ፣ ናይ ዝሞትን ብስጋ ብምውሃድ እንተዘይኮይኑ፣ ሙማት ከመይ ኢሉ ይኸውን? ሕጂ መለኮት ኣይመውትን እዩ፣ እቲ ብስጋ ዝመውት ዝብሎ ከዓ ከመይ ኢሉ ክኸውን ኣይኽእልን እዩ ይብለሉ። ካብ ጥንቲ ልደቱ ከዓ ብመከራ ኣይኮነን፣ ከምኡ ድማ ብመለኮት መከራ ሞት ኣይረኸቦን እዩ እሞ፣ ካብ ድንግል ጥንሰቱ ብዘይ ዘርኢ እዩ፣ ብሞቱ ከዓ ጥፍኣት ኣይረኸቦን። እወ፣ ጥፍኣት ኣይረኸቦን፣ ብሞቱ እውን ጥፍኣት ኣይረኸበን። ንዓና ክብል እዩ ዝህሉ። እግዚኣብሔር ይመስገን። ብቆስሉ ድማ ንዓና ዝመርሓና። ብሓቂ። እዚ ረቂቕ ምስጢር እዚ ንብዙሓት የዳናግሮም፣ ናብ ስሕተት ዘውደቖም። ኣምላኽ እዩ እንዳተባህለ መይቱ ይበሃል፣ መይቱ እንዳተባህለ ተንሲኡ ይበሃል። ብዛዕባ ኣምላኽነቱን ሰብኣውነቱን ተሰጋውነቱን ይተሓዋወሶም ስለ ዝነበረ ንብዙሓት ዕንቅፋት ይኸውን ነይሩ እዚ ቃል እዚ ማለት እዩ። ሃዋርያ ቅዱስ ጴጥሮስ ኣብ ምዕራፍ 3 ቁጽሪ 18፣ ክርስቶስ ድማ ናብ ኣምላኽ ምእንቲ ቀርበና ኢሉ፣ ንሱ እቲ ጻድቕ ስለቶም ዓመጽቲ ሓንሳእ ስለ ሓጢኣት ሞተ፣ ብስጋ ሞተ፣ ብመንፈስ ግና ህያው ኮነ። ሕጂ ብኣምላኽነቱ ክርስቶስ ኣጸቢቕና ክንፈልጣ፣ ብኣምላኽነቱ ክርስቶስ ክሳቐ ኣይሳቐ፣ ኣይተሓዝ ኣይመውት፣ ኣይትንስእ፣ በቃ ብመለኮቱ እንታይ ኢና ንብል ዘለና ግን፣ እቲ መለኮት ዝተዋህዶ ሰብ ካብ ኣዴና ቅድስት ድንግል ማርያም ካብ ስጋኣ ስጋ ካብ ነብሳ ነብሲ ወሲዱ ፍጹም ኣምላኽ ፍጹም ሰብ ኮነ፣ ተዋህዶ ንብሎ ማለት እዩ። እቲ መከራ ሞተ፣ ተንስአ ንብሎ ዘለና እንታይ? መለኮት ዝተዋህዶ ሰብ ብሰብነቱ እዩ ማለት እዩ። ብኣምላኽነቱ ግን ሞት ዝበሃል ስቓይ ዝበሃል የብሉ። ነዚአን ሕጂ ቅድሚ ትንሳኤ ክኸውን ዘለዎ ሞት ከይቀደመ ከመይ ኢሉ ትንሳኤ ይኸውን? መለኮት ኣይመውትን እዩ እሞ ናይቲ ዝመውት ስጋ ብምውሃድ እንተዘይኮይኑ ሙማት ከመይ ኢሉ ይከኣል? ካብ ጥንተ ልደቱ ብመከራ ኣይኮነን። ካብ ኣብ ጥንተ ልደቱ ብመከራ ኣይኮነን። ልክዕ ከምቲ ነጸብራቕ ብርሃን ኢሎም፣ ነጸብራቕ ብርሃን፣ ጸሓይ ብርሃን ካብቲ ብርሃን ክፍለ፣ እቲ ብርሃን ከዓ ካብቲ ጸሓይ ክፍለ፣ ወይ እቲ ጸሓይ ነቲ ብርሃን፣ እቲ ብርሃን ከዓ ንጸሓይ ክቕድሞ ከም ዘይክእል፣ ካብ ኣብ ልደቱ ከምኡ እዩ። ካብ ኣብ ጥንተ ልደቱ ብመከራ ኣይኮነን፣ ከምኡ ድማ ብመለኮት መከራ ሞት ኣይረኽቦን እዩ። ካብ ድንግል ጽንሰቱ ብዘይ ዘርኢ እዩ፣ ብሞቱ ከዓ ጥፍኣት ኣይረኽቦን እዩ። እናነጻጸረ እዩ ማለት እዩ። ምክንያቱ እቲ ተስፋ እንታይ እዩ ተዋሂቡ? ዘርኢ እታ ሰበይቲ ርእሲ ተመን ክጭፍልቕ እዩ። ምክንያቱ እቲ ዘርኢ ሰብኣይ መርገም ዝወረሰ ስለ ዝኾነ ንድሕነት ዓለም ስለዚ ከዓ መንክር ስብሐተ ልደቱ፣ መንክር ኃይለ ወሊዶታ እንዳበለት ቤተ ክርስቲያን ብዛዕባ እቲ ዝተገብረልና ድሕነት ምስ ኣዴና ቅድስቲ ድንግል ማርያም ዘለኣለማዊ ድንግልና፣ ቅድሚ ወሊድ ድሕሪ ወሊድ ዘለኣለማዊ ድንግልና፣ ኣደን ድንግልን ምዃና፣ ጎይታ ኢየሱስ ክርስቶስ ከዓ ፍጹም ኣምላኽ ፍጹም ሰብ ምዃኑ፣ ብመከራ ኣይኮነን። ከምኡ ድማ ብመለኮቱ መከራ ሞት ኣይረኸቦን ምስ በለ ካብ ድንግል ጽንሰቱ ብዘይ ዘርኢ፣ ከምኡ ከዓ ጥፍኣት ኣይረኸቦን፣ ብሞቱ ከዓ ጥፍኣት ኣይረኸቦን። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ዓብዪ ኣዴና ብረይ። ኣሜን። Thank you. Thy name into thee, may henceforth live only for thee, by thee, at thee. ሕራይ፣ ሚት ዘይገበርናያ ሚት ንግበራ። Satisfaction, come to take possession of this home, which belongs to thee. Can't live one ኣዴና ኤልሳቤጥ ሚት ኣይኮነትን ኣላ። ሕራይ፣ ቀኒየለይ። ኣዴና ብረይ ዘስተንተነትልና ሃይማኖተ ኣበው 61 ቁጽሪ 9ን 10ን እዩ። ተመሊሽና ክንሪኦ ምእንቲ። ሕራይ፣ ካልኦት ሎሚ እንታይ ኣስተንቲንና? ካብዚ ናይ ሎሚ፣ ቅዱስ ጎርጎርዮስ ነባቤ መለኮት፣ ብዛዕባ መለኮት ዝዛረብ፣ ብዛዕባ መለኮት ዝጸሓፈ፣ ብዛዕባ መለኮት ዝደረሰ ጎርጎርዮስ ነባቤ መለኮት። ቤተ ክርስቲያን ከምኡ ኢላ፣ ጎርጎርዮስ ነባቤ መለኮት፣ ብዛዕባ መለኮት ዝዛረብ፣ ብመለኮት ዝጽሕፍ፣ ብዛዕባ መለኮት ዘስተንትን። እዚ ኸዓ ምስ ልደትናን ምስ ድሕነትናን ኣተሓሒዙ ማለት እዩ። ሕራይ፣ ሎሚ እዚ ኣስተንቲነ ካብዚ ምዕራፍ እዚ፣ እዚኣ ናይ ሎሚ ምሸት በረኸትና እያ። ዝመጽእ ናብ ካልእ ስለ ንሓልፍ፣ በዘን ናይ ሎም መዓንቲ ንባባት እዚኣ ተረዲኣትኒ ወይ ከዓ እዚኣ ኣይተረደአትንን ንብሎ እንተሎ፣ ግዜና ቁሩብ ደቃይቕ ኣለዋና ክንጥቀመለን። ንዓና ጥራይ ኣይኮነን፣ ንብዙሓት ንበረኸት ክኾና እየን። 6ን 7ን ከኣቦና። ሕራይ፣ እስኪ ቅድሚ ኣዴና ብረይ ኣፍኩም ዘይከፈትኩም እንተለኹም። እሺ፣ ሕራይ፣ እሺ ኣቦና። እስኪ ኣፍና ዘይከፈትና፣ ሕጂ ዝጠዓመና ዘይጠዓመና ዝጸንሐ። ሕራይ፣ ቀጽላ ኣዴና ብረይ። 6ን 7ን። ካብ ድንግል ሶሪ ኣቦና፣ ህይወት እየ። ቁሩብተይ ይዛረብ ጸኒሐ፣ I'm sorry፣ ኮሊፈኪ፣ ባሽም ከዓ ክስታ ገይረ እየ። ደሓን ህይወት ሓፍተይ። ደሓን ቀጽሊ፣ ቀጽሊ። ብረይ ሓፍተይ፣ እቲኣ ሕጂ እዚኣ ቅድም ሓቲታታ ዝነበረት ኣብታ 9ን 10ን ሲ 9ን 10ን፣ እወ። ክትገልጹ ከለኹም ዘስተንተንኳሲ ብጣዕሚ very mysterious ስራሕ ከም ዝኾነት ኮይና ተረዲኣትኒ። I mean፣ እታ ቃል ናብኣ ዘላስ፣ እቲ ናቱ ደሙን ስግኡን ንወስዶስ ሕያው ከም ዝኾነ፣ ህይወት ከም ዘለዎ ሲ ክንኣምነሉ ኣለና። በዚ ሕጂ ዝገለጽኩሞ፣ ክስታይ ከም ዘይኮነ፣ ፈውሲ ከም ዝኾነ፣ ቅድሚ ሕጂ እውን ገሊጽኩምልና ነይርኩም። ምስኣ ትኸይድ እያ መስለኒ እታ ክስታይ ሲ፣ ንበልዖ ስጋ ህያው ብመለኮቱ ሞት ብትጽቢቱ መለኮት ዝተዋህዶ ነፍሲ ዝተፈለየቶ ኣብን ወልድን መንፈስ ቅዱስን ህልዋን ዝኾንዎ ንድሕነት ዘለኣለም ስጋ ውሉድ እግዚኣብሔር ንበላ ኢልኩም ነብ። እዚኣ ምስኣ ትኸይድ እያ ኮይነ ከፈልጣ ኢለ እየ። ከምኣ ከስተንትና ስለ ዝጸናሕኩ ሲ ልክዕ ንዓ እያ እቲ እዛ ሕጂ 9 and 10 ሓቀይ ድየ ኣቦና? እወ፣ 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 9 10 ቃለ ህይወት የስምዓልና፣ ሓፍትና ህይወታ። ኣብቲ ምስጢረ ቁርባን ነዚ ከይፈለጡን ነዚ ከየንበቡን፣ ቅዱስ ቁርባን ክወስዱ የብሎምን። ከምኡ ኢሎም እዮም ኣቐሚጦሞ ዘለዉ። ዝበልዖ ስጋ ምዉት ድዩ ህያው ኢሎም ብሕቶ ኣቐሚጦም፣ ናይ መን ስጋ ትበልዕ ኢሎም፣ ስጋ ወልደ እግዚኣብሔር፣ ትበልዖ ስጋ ምዉት ድዩ ህያው? ህያው። ስለዚ እዚአን ጽቡቕ ጌርና ክንፈልጠን ንመለኮቱ፣ ዝበልዖ ስጋ፣ ኣነ ዝበልዖ ስጋ ምዉት ብሰብነቱ፣ ህያው ብመለኮቱ፣ ነፍሲ ዝተፈልየቶ፣ መለኮት ዝተዋህዶ፣ ኣብን ወልድን መንፈስ ቅዱስን ህልዋን ዝኾንዎ፣ ንፈውስን ንበረኸት ስጋን ንህይወት ዘለኣለምን ስጋ ወልደ እግዚኣብሔር እበልዕ፣ ደም ወዲ እግዚኣብሔር ከኣ እሰቲ። ስለ ቃላቱ እግዚኣብሔር ዝተመስገነ ይኹን። ግዜና ይቐርብ ኣሎ። ይቕሬታ ኣዴና ብረይ፣ ኣቦና በይ መልኣከ ሰላም፣ ቃለ ምዕዳን ጌርኩም ብጸሎት ክትዓጽውልና ናብ ኣውደ ምሕረት ብኽብሪ ይዕድም። ናብ ኣባና 14 ደቂቃ ኣሎ። ሕራይ፣ ሕራይ። ሓሳባት ሃብ ማማ ብራይ። እሺ። እሺ፣ ቀኒለይ ኣቦና። 6ን 7ን እዩ። ሕራይ፣ ቀጽሊ ኣዴና ብሩ። ካብ ድንግልና ወላዲቱ ተወሊዱ ናብ ዓለም ኣተወ። ብልደቱ ኸኣ ድንግልና ወላዲቱ ኣይለወጠን። እታ ዝጸረቶ ማህፀን ድንግል ኣይተለወጠትን። እንታይ ደኣ ከም ቀደማ ኣጽንዓ። ብህላዌ መለኮት ኣይተራእየን፣ ብህላዌ ስጋ ተራእየ። ኣብ ኩሉ ቦታ ምሉእ ዝኾነ ንሱ ከመይ ኢሉ ይረአ? ኣብ ኩሉ ምሉእ ክንሱ ካብኡ ቁሩብ ዝኾነ ቦታ የልቦን። ያ። ድንግልና፣ እሺ፣ ድንግልና ወላዲቱ ከይተለወጠ እዩ። ልደቱ ድንግልና ተወልደ፣ ምስ ተወልደ እውን ኣይተለወጠን። ዝጸረቶ ማህፀን ድንግልና እውን ኣይተለወጠትን። ኣይተለወጠትን፣ እንታይ ደኣ ከም ቀደማ ኣጽንዓ። እግዚኣብሔር ይመስገን። እግዚኣብሔር። ህላዌ መለኮት ከይተረኣየ ብህላዌ ስጋ ተራእየ። ኣብ ኩሉ ቦታ ምሉእ ዝኾነ ንሱ ከመይ ኢሉ ይረአ? ኣብ ኩሉ ምሉእ ክንሱ ካብኡ ቁሩብ ዕሩቕ ዝኾነ ቦታ የልቦን። እወ። ዕሩቕ ዝኾነ ካብኡ ኸዓ ቦታ ኣይተረኽበን። ምሉእ በኩለ ምሉእ ብምሉእ። እግዚኣብሔር ይመስገን። ቃለ ህይወት የስምዓልና ኣዴና ብረይ። ኣሜን ኣቦና። ንምንታይ እዮም እቲ ቅዱሳት መጻሕፍቲ ብዛዕባ ድንግልናኣ፣ ብዛዕባ ንጽህናኣ፣ ቅድመ ወሊድ፣ ድሕረ ወሊድ፣ ብሕልና፣ ብስጋ ዝብል እቲ ምስጢር ድሕነትና ብሕቱም ድንግልና ተወሊዱ፣ ብሕቱም መቓብር ከኣ ተንሲኡ። እቲ ምስጢር እሱ እዩ ዝተተሓዝ ማለት እዩ። ኣብ ተዓጽዮም ከለዉ ከኣ ብዕጽው ሰላም ንዓኻትኩም ኢሉ። ስለዚ ሽንካሩ የርእዮም። እቲ ምስጢር ብህላዌ መለኮት ከይተራእየ ኢሉ። ዋላ ኣብቲ መብልዒ ማል እቶም መላእኽቲ ከመስግንዎ ከለዉ እሲ እቲ ዝረአ መለኮት ዝተዋህዶ ሕፃን እዩ እምበር እቲ ዝረአ እቲ ስጋ ዝለበሰ እዩ ማለት እዩ። ብህላዌ ስጋ ተራእየ። ብህላዌ መለኮቱ ከይተራእየ፣ እታ ተዋህዶ ንብላ፣ ብህላዌ መለኮቱ ከይተራእየ ብህላዌ ስጋ ተራእየ። ኣብ ኩሉ ቦታ ምሉእ ዝኾነ ንሱ ከመይ ኢሉ ይረአ? ኣብ ኩሉ ቦታ ምሉእ ዝኾነ ንሱ ከመይ ኢሉ ይረአ? ኣብ ኩሉ ምሉእ ክንሱ ካብኡ ርሑቕ ዝኾነ ቦታ የልቦን። እግዚኣብሔር ምሉእ በኩለሄ፣ እግዚኣብሔር ዘይ ቦታ የልቦን። ናይ ብሓቂ ረቂቕ ቃለ ህይወት የስምዓልና ኣዴና ብረይ። ኣቦና ብመልኣከ ሰላም እግዚኣብሔር ይደግፍኩም። ናባኹም ዝኣውደ ምህረት ኣቦና። ቁጽሪ 17 ደቦና። ሕራይ። ሕራይ፣ ነታ ቁጽሪ 18 ብሰፊሑ ዝገለጽኩማ፣ ካብዚኣ እንድሕር ጀሚርና ድማ ዝያዳ ድማ ይበርሃልና እዩ ኢለ እየ። ብመለኮቱ ዘይመውት ክነሱ ብስጋ ሞተ። ብስጋ ክመውት፣ ብመለኮቱ ዘይመውት ክነሱ ብስጋ ሞተ። ዋላ ብስጋ ክመውት ከሎ ግን እቲ መለኮት ኣይመውትን እዩ፣ ግን ኣይተፈልዮን። ብመለኮቱ ዘይውሰን ከሎ ብስጋ ድማ ተወሰነ። ብስጋ ኣብ ሓንቲ ድንግል ኣብ ንእሽተይ ጸባብ ማህፀን እዩ ተወሲኑ። ብመለኮቱ ግና ወሰን፣ ደረት፣ ጫፍ ወይ መጀመርታ ወይ መወዳእታ የብሉን። ምኽንያቱ ንእግዚኣብሔር እንታይ ኢና ንብሎ? ምሉእ በኩለሄ። እግዚኣብሔር ኣብ ኩሉ ምሉእ እዩ። ብምንታይ? ብመለኮቱ። ምኽንያቱ ብመለኮቱ ዘይውሰን ከሎ ብስጋ ተወሰነ። ዘይምርመር ሰማያዊ እዩ፣ እቲ ዘይረአ ብስጋ ሰብ ኣብ ምድሪ ተራእየ። ዘይምርመር ሰማያዊ እዩ። ምኽንያቱ መርሚርና ሓሲብና ክንበጽሖ ኣይንኽእልን ኢና። እቲ ዘይምርመር ሰማያዊ እቲ ብመለኮቱ ዘይውሰን ኣብ ኩሉ ምሉእ ግና እንታይ ኮነ? ኣብ ምድሪ ብስጋ ሰብ ተራእየ ኢሉ። እግዚኣብሄር ነቲ ብሓጢኣት ዝወደቐ ቀዳማይ ሰብ ምእንቲ ክሕድሶ ፍጹም ስጋ ሰብ ተዋሃደ። ነቲ ብሓጢኣት ዝወደቐ ቀዳማይ ሰብ ንመን? ንኣዳምን ንዘርኡን። ሕጂ ነቲ ብሓጢኣት ዝወደቐ ቀዳማይ ሰብ ኣዳም ምእንቲ ክሕድሶ፣ ምእንቲ ናብቲ ናይ ቀደም ክብሩ ምእንቲ ክመልሶሲ ፍጹም ስጋ ሰብ ተዋሃደ። እንታይ ኢና ንብሎ? ፍጹም ሰብ፣ ፍጹም ኣምላኽ። እቲ መለኮት ካብ ስጋ ኣይተፈልየን፣ እቲ ስጋ ድማ ካብ መለኮት ኣይተፈልየን። እቲ ስጋ ክሳቐ፣ ክሓምም፣ ክደክም፣ ክጠሚ፣ ክጸምእ ከሎ፣ ንመለኮት ግና ጽምኣት፣ ድኻም፣ ጥምየት፣ ጽምኢ ድማ የብሉን። እቲ ስጋ ክግረፍ ከሎ፣ ክኽትከት ከሎ ግን ንመለኮት ድማ ዋላ ሓደ። ምንታይ ይምስልዎ እዮም? ሓደ ሓፂን ናብ ደለኻ እንድሕር ክትዓፅፎ፣ እንድሕር ከተጎብጦ ደሊኻ፣ ኣብ ሓዊ ምስ ጠበስካዮ፣ ምስ ፀለኻዮ፣ ሓዊ ምስ መሰለ ክትወቕዖ ከለኻ፣ እቲ ሓፂን ዝደለኻዮ ቅርፂ ከተትሕዞ ትኽእል ኢኻ። ግን ነቲ ሓፂን ኢኻ ትወቕዖ ዘለኻ እምበር፣ ነቲ ሓዊ ኣይኮንካን ትወቕዖ ዘለኻ። ሕጂ እቲ ሓዊ ከም ምንታይ መሲሎሞ? ከም መለኮት መሲሎሞ ማለት እዩ። እሞ ነታ ኣዴና ኤልሳቤጥ ዝሓተተታ፣ ኣቦና ድማ ጽቡቕ ገይሮም ዘብርህዋ፣ ተላይ ነታ ሓፍትና ህይወት እውን ዘስተንተነታ፣ ምስኣ እዚኣ እውን ትሕግዘና እያ ኢለ እየ ልዕል ኢለ ጀሚረያ። እሞ ስለ ኩሉ እግዚኣብሄር ኣምላኽና ምስጋና ይብጽሓዮ። ሓፍትና ሙሉ ዝማሬ መላእክቲ የስምዓልና። እቶም ኩልኹም ነቲ እተዋህበኩም ንባብ ብምንባብ ካብዚ ክንመሃሮ ዘምሰና ናይ ቅዱስ ጎርጎርዮስ ንባቤ መለኮት እውን ብሕቶ ኩልና ንመሃረሉ፣ ከምኡ እውን ዝተረድኣና በስተንትኖ ንኩልና ዝኸውን ሓሳብኩም ክትህቡ ዘምሰኹም ድማ እግዚኣብሄር ዘመን ኣገልግሎትኩም ይባርኽ። መወከሲና፣ እዞም ኣቦታት መወከሲኦም ነቲ ኩሉ ኣብዚ ንሪኦ ዘለና ብሉይን ሓድሽን እዩ። ንሕና ድማ ከምኣቶም ኮይንና ንዓና መወከሲ ክኾኑና፣ ብኸምኡ ድማ እምነትና ኣሕሊና፣ ኣብ እምነትና ጸኒዕና ክሳዕ መወዳእታ ገጽ ኣምላክ ክንርኢ ድማ እግዚኣብሄር ንኩልና ይሓግዘና። እሞ ብመደብና ብጸሎት ክንዓጹ ኢና። ወዲእኹም ዲኹም ኣቦና? ኣቦና፣ ወዲኤ፣ ወዲኤ ኣቦና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ እግዚኣብሔር ኣምላኽና፣ ስለ ዝጸንሓና ሰዓት ነመስግነካ። ነዚ መኣዲ ህይወት እዚ ስለ ዝኸፈትካልና ድማ ነመስግነካ። ንሕና ድማ ኣምላኽና እቲ ንምሃሮ ዘለና ኣብ እምነት ኣጽኒዑ፣ ዝያዳ ኩሉ ድማ ገጽካ መርኣይ ይግበረልና። እቲ ቃል ምፍላጥ ጥራሕ ዘይኮነስ፣ እቲ ንፈልጦ ቃል ንዓኻ ተፍለጠና እዩ። እሞ ቃልካ ክንፈልጥ ክንደሊ ከለና፣ ንህይወት ክኾነና፣ ናባኻ ናብ ህይወት ዘልግብ ክኸውን እግዚኣብሔር ኣምላኽና ንስኻ ሓግዘና። እዚ እንኣትዎ ዘሎና ሓድሽ ዓመት ኣምላኽና ቃልካ እንርድኣሉ፣ ፍልጠትና ዝሰፍሓሉ፣ ዓይነ ልቦናና ዝበርሃሉ፣ ብመንፈስ እንዓብየሉ ዘመን ድማ ግበረልና። እቲ ዘመን ክልወጥ ዘይኮነስ ንሕና ክንልወጥ፣ ዘመን ክሕደስ ዘይኮነስ ንሕና ክንሕደስ ኣምላኽና እስኻ ሓግዘና። እዚ እንኣትዎ ዘለና ዘመን ኣምላኽና ዘመን ምሕረት፣ ዘመን ሰላም፣ ዘመን ንስሓ፣ ዘመን ቅሳነት፣ ዘመን ምትእኽኻብ ግበረልና። ንእምነት ንዘመን ክፉእን ጽቡቕን ንገብሮ ንሕና ኢና ኣምላኽና። ጽቡቕ ተገይርና፣ ሰናይ ተገይርና፣ ብመንፈስካ ተተመሪሕና፣ ኣብ ቅኑዕ መገዲ እንድሕር ተጓዒዝና፣ እቲ ዘመን ጽቡቕ ዘመን፣ እቲ ዘመን ድማ ሰናይ ዘመን ይኸውን። ክፉእ ተገበርና፣ ካባኻ ተረሓቕና ድማ ዘመን ክፉእ ይኸውን እሞ ኣምላኽና ነዚ ዘመን እዚ ከነጸብቖ፣ ጽቡቕ ክንገብረሉ፣ ሰናይ ክንገብረሉ፣ ድምጽኻ ከነለልየሉ፣ ብመንፈስ ክንዓብየሉ ኣምላኽና ንስኻ እውን ሕጂ ሓግዘና። እቲ ግዜ ክጥቀመልና ዘይኮነስ ንሕና ነቲ ግዜ ክንጥቀመሉ። ዝጥቀመልና ነገር ዋላ ሓደ ኣይሃብካናን። እንታይ ደኣ ንሕና ንጥቀመሉ ኢኻ ሂብካና እሞ ኣምላኽና እቲ ክንጥቀመሉ ዝግብኣና ከይጥቀመልና። ሕጂ እውን ንስኻ ኣብርሃልና። ካብ ቅዱስ ዮሃንስ መጥምቅ በረኸት ረድኤት ክፈለና። ቅዱስ ዮሃንስ ክንብል ከለና ኣምላኽና ንሕና ድማ ንዑ ክንመስል ንስኻ ርድኣና። ብሩኽ ምሸት ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ኣስተስርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ወለንሳይር ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩሉ ሰማያት። እግዚኦ መሐረነ ክርስቶስ መልዓ 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዓ 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘሎናዮ ቦታን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። ንኩልኹም ዘመን ኣገልግሎትኩም ይባርኽ። ብሩኽ ምሸት፣ ብሩኽ ለይቲ ይግበረልና። ኣሜን። ኣቦታትና ቃለ ህይወት የስምዓና፣ ደው በለልና፣ ኣገልግሎትኩም ይቀበሎ ጎይታ። ኣሜን። ኩልና ኣሜን። ኩልኹም ህዝበ እግዚኣብሔር ክሳብ ሰዓት እዚ ብደሓነ ሰላም ጀሚሩ ብደሓነ ሰላም ዘፈጸመና ልዑለ ባህሪ ፈጣሪና ኣምላከ ቅዱስ ናይ ባህሪ ምስጋና ይብጽሓዮ። ንኩልኹም እቶም ግዜኹምን ስራሕኹምን ዕረፍትኹምን ኣወሃሂድኩም ነቲ ቅድስቲ ቤተ ክርስቲያን ትህቦ ኣገልግሎት ብኣንቃዕድዎን ብጥብኣትን ዝተኸታተልኩምዎ፣ ከምኡ እውን ብንባባትን ብሕቶታትን ብመዝሙራትን በገልግሎትን ዝተሳተፍኩም፣ እቲ ብሕቡእ ዝርኢ እግዚኣብሔር ዕሴተ ጻድቃን ዓስበ ትሑታን ይኽፈልኩም ትብል ቅድስቲ ቤተ ክርስቲያን። ከምቲ ክሳብ እዚ ሕጂ ብደሓነ ሰላም ዓቂቡ ብደሓነ ሰላም ዘፈጸመና፣ ንዝመጽእ ጉባኤና ብደሓን ሰላም ኣጽኒሑ ብኸምዚ ቅዱስ ኣገልግሎት ክንሳተፍ ከኣ ናይ እግዚኣብሔር ቅዱስ ፍቓድ ይኹነልና። ነቶም ለይትና ዝኾነ ሰላም ለይቲ፣ ነቶም መዓልትኹም ዝኾነ ኸኣ ብሩኽ መዓልቲ ይግበረልኩም። ኣሜን። ስለዚ የስምዓልና። ኣሜን። ዕድመ ጥዕና ኣብኩም፣ ሓሳብ ልብኹም ኩሉ ይፈጽመልኩም። ኣሜን ኣሜን። ቃለ ህይወት ተስምዓና። ብሩኽ ለይቲ። ሰላም ለይቲ ንኹላትና። በረና ናይ ትምህርቲ ግዜ እግዚኣብሔር ዝተመስገነ ይኹን። ቃለ ህይወት የስምዓልና። ብሩኽ ለይቲ። ኣሜን። ወላህና ቃለ ህይወት የስምዓልና። ሰላም ለይቲ። ኣሜን። Thank you ኣቦታትና፣ ጽቡቕ ተማሂርና። መድኃኔዓለም ተመስገነ ይኹን። Thank you። ደሓን ሕደሩ። ቃለ ህይወት የስምዓልና። ኣሜን። ንኹላህና ቃለ ህይወት የስምዓልና። ሰላም ሕደሩ። ርሑስ ኣውደ ዓመት ድማ። ኣሜን ኣሜን። ንኹላህና ርሑስ ኣውደ ዓመት፣ ናይ ሰላም፣ ናይ በረኸት፣ ናይ ቅሳነት፣ ናይ ፍቕሪ፣ ናይ ጥዕና ዓመት ይግበረልና። ኣሜን ኣሜን ኣሜን። ኣሜን። ጸሎትኩም ኣይፈለየና ብሩኻት ኣቦታትና። ሳላኹም እዩ ዝኹሉ ኮይነልና፣ ተመስገን። ጸሎት ቅዱሳን ኣቦታትና፣ ምሕረት እግዚኣብሔር ምስ ኩላህና ይኹን። ኣሜን። ቃለ ህይወት የስምዓልና። ኣገልግሎትኩም ይባረኽ። ብሩኽ ለይቲ። ኣሜን። ንኹላህና ቃለ ህይወት የስምዓልና። ኣገልግሎት ኩላህና ኸኣ ይባርኽ ልዑል ኣምላኽና። ኣሜን።